شلامالا بزهاجر يلن شلامالا بزهيا بسوز تخلا حنت نساتك زي بالله شلامالا يلن شلامالا بزاريمنا جقنا زتخلا حيالي وزهزبي تصحيلو زوته للسلام كمتن موت سمرته برتعي أمينو فتحي مسكبته بتلقى تخبطو حساس المالمته للبو أتقيب ومنقدو ناوته شولكي رمت كوينو بيد زيته تحزن شلام عليك شلام على مزعلك شلام على ندحري تحسبو كبيت زي فرح انتا يباخري على اقدمو زتنح كربيتنا شرطتو ما ينبني بنازبو انقرات كاكاتيلو من كادقعي زبو كم زي كونو كدم زستبهال بهاقرو شالام على زي بله قبناتات شرحي زقاله تسقم نديد وزتابعه صدفو مخصقرو زي سقه ناي حدنة اقنافات زتنح ناطنت كدلي روحونا غابته عبسط انت مسرح معرنا راقته بتصفي بتتاحيزو بقفي حزوته حجونا يبلي وشلامة يلن شلامة يلن شلامة بزاريمو يبلي وشلامة يلن شلامة شلام هاجر علمو هاجر خدانو هالكالات يلي تسمعون الرجلو ملاسي يبلون هاجري مسبلة حيالي وزهزبي نتزستو عليه ميري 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 ملاسي يبلون عندي أمانو نريمي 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 انتايلو نريمي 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 انتايلو حمدي يا قالو حمدي يا قالو صنع قالو زهزبي حمدي يا قالو صنع قالو سيكير قالو سلام تخطاتلت نايز channel كما يتخونون صبوكت كونو ناي وتر تمنيتنان بهاغنانيون لومون كم وترو اقداسن وانا وانت حستوتات حزنا لكم متسينا لنا اكسام مودة نايز مدام سانا خطونهم بخبر نقدم لايك ناقبركم ريتوهم من حسابكم ناقرفكم شير ناقبركم نزت حستونا نايز channel ناقت حقزو بخبر نقدمكم طم كل جزيه كيرخمكم من كسلجكم من حقزونا انت تبابعنا عندما كابزن السماء يغنيلنا اكرم لكم نفتو بزخونه تدقاقف كاسل زخونة منقدي ألو ما رستون كم وترو أقدا سنوانا ون تحسوتاتنا هنريق مسات ون تحسوتات قريبا لكم علىهم مجمريا بتم عبيت زيناتات كنجمر the past few nights. Yes, I think most people are aware, particularly over the last few weeks, we've seen an escalation of strikes, ballistic missile and drone strikes on Kyiv, the Ukrainian capital. That's somewhat morphed in the last few days this week, with a lot more strikes on Ukrainian towns and cities, particularly on the border regions of either occupied Ukraine, for example, Kherson and Zaporizhia, and also Chernihiv up in the north, which is very close to the Russian border, only half an hour or so away. كم نريد لنا أمونغو زيون كريت هاجرات أمونغو راشان تشاينا أمونغو راشان يوكراين نتكبر زولو كونتات نابرت أن حيلني قيد كم زلون يوكراين بخبيت تدبدب كم زغنيات يوزنقر زولو حجون انتقوني راشا كم زي أمريكا تري وزلهم بزح بوتاتات كبيد مدقعتي قبل اليوكراين كم زقبرتن يوكراين من بقديا بزحات أبو دباويان كتماتاتنا لوجيستيك سنترن أب ني بوتين كحمو ما يخلي أبزبالوتو بدرونات بخالنا قبرات يوكراين ون بزح قبرة ملتك كتبس أني حانا اللان راشا كمو نتزنا برا كونتات أمنا أبركعات قصلو سلزلا زلنسكي دارقا بقلتي ناب ميديا متيو ناب لمنا ياتيو زولو تكونتات دما كوتسو أبزي كل يوم ماكسيمم بريشر ماكسيمم حيلي أي مودة زلو ومحيلي كتكم يوم زفتن زلو أتقول بزمن قدز انت قصيلو انت هيك يغل نزبل أسكا في كونتاتي زلو أسكا في اسكي من أبزي ديتيل اسمتاونا زلنسكي مسيانين زقبرو زربان اسمع Against NATO, or is he too weak for that at this stage? He doesn't know how to end this war without big occupation or big victory for his society.
he doesn't understand how to do it. It's more simply to find some smaller country. For him, it will not be important, this country in NATO or not in NATO. He wants quick victory, 100% be sure that he will win, occupy or destroy or control. It can be any country. ሕጂ እንታይ ዝብል ዘሎ ዘለንስኪ ከም ትሪእዎ ዘለኹም ፑቲን ካብዚ ኩናትና ዩክሬን ብኸመይ ከም ዝወፅእ ኣይፈልጥን እዩ ዘሎ ዓብዪ ዓወት ረኺቡ ጥራይ ክወፅእ ዘለዎ ምክንያቱ ኣብቲ ውሽጢ ዓዲ ኣብ ራሽያ ዓብዪ ዓወት ተረኺቡ ጥራይ እዩ ተቐባልነት ክረክብ ዝኽእል ስለዚ መጠነ ሰፊሕ ዓወት ድማ ክንበይ ንኽእል ኢና ንሕና ስለዚ ነዚ ሃገር እዚኣ ኩሉ ግዜ ዘለንስኪ ዕላማ ናቱ እንታይ እዩ እቲ ፑቲን ዝገብሮ ዘሎ ኩነታት ንኔቶ እውን ሓደጋ ከም ዝኾነ እዩ ክሸይጥ ዝፍትን ንኔቶ ስግኣት እዩ ምናልባት ሎሚ ንዓና ፅባሕ ድማ ነቶም ካልኦት ሃገራት ናይ ኔቶ ይኹም ክኸውን ስለዚ ኔቶ እንታይ ኢኹም ትፅበዩ ዘለኹም ኣብዚ ጉዳይ እዚ ኢድኩም ዘይትእትዉ ፅባሕ ንጎ ኣብ ሽግር ምሳኣትኹም ዲኹም ሓፍ ክትብሉ ሕጂ ከሎ ጌና ምሳና ዘይትሰርሑ እዩ ዝብሎም ብዙሕ ግዜ ኔቶ እንታይ እዮም ክገብሩ ዝኽእሉ ካብዚ ሕጂ ዝገብርዎ ዘለዉ ንላዕሊ ምናልባት ሰራዊቶም ክሰድሉ ዝኽእሉ መንገዲ እንተሎ እዩ ሰራዊት ናይ ኔቶ ግን ብጀካ ናይ ኣሜሪካ ምናልባት ከምኡውን ናይ ቱርኪ እቲ ካልእ ሰራዊት እንታይ ክገብር ይኽእል ሓደ ብቁፅሪ ውሕድ እዩ ማለት ጀርመን ክንደይ ወታደራት እዩ ዘለዋ እሞ ንዩክሬን ክሕግዝዋ ዝኽእሉ ዓቕሚ ዘለዎምን ቁፅሪ ዘለዎምን ከምኡውን ዩኬ ፍራንስ ተወሲድካ ተን ካልኦት ግደፍዎ እንዳ ኔዘርላንድስ ወይ ከዓ ስዊድን ናሽቶ ሃገራትን ስለዝኾነ ኔዘርላንድስ ኦኬ ስዊድን ግን ንእሽተይ ሃገር እዩ ቤልጅየም ኢልካ ሜቢ ጣልያን ግን ኩላቶም እዞም ሕብረተሰባት እዚኣቶም ከም ሃገርን ከም ቁጠባን ዝነዓቑ ሃገራት ኣይኮኑን ኣብ ወታደራዊ ዓቕሚ ግን ነዊሕ እዋን ዝረስዕዎ ዛንታ ስለዝኾነ ኣትሊስት ዴይ ኒድ ሓደ ወለዶ የድልዮም ሓያል ወታደራዊ ድልውነት ክህልዎም እንተኮይኑ እዚ ድማ ካብ ህፃናት ጀሚሮም ጎስጓስ ናይ ኩናትን ናይ ወታደራዊ ኩነታትን ክቕይሩ ክኽእሉ ኣለዎም መብዛሕትኡ ግዜ ነቲ ኩናት ተፀያኒ ነገርን ናይ ድሑራት ሰባትን ገለ ገይሮም ስለ ዝሸጥዎ ዝነበሩ ንሳቶም ኩናት ዘይግብኦም ኩናት ዝሰገርዎ ነገራት ገይሮም እዮም ዝወስድዎ ነይሮም ሕጂ ኣነ ኩናት ፅቡቕ ይብል ኣለኹ ኩናት ግን ንኩናት ድልውነት ምህላውካ ግን ንሰላም ካብ ኢኻ ተውሕሶ ሰላም ጥራይ ምባል እኹል ኣይኮኑን ምክንያቱ ንስኻ ሰላም እናበልካ ሰላም ዘይደሊ ጎረቤት ክጋጥመካ ስለ ዝኽእል ሓይሊ እንተዘይብልካ እታ ሰላም ትደልያ ዘለካ እንትምናያን ከይትረኽባ ትኽእል ኢኻ ስለዚ ትክክለኛ ሰላም ዘላቂ ሰላም ክህልወካ እንተኮይኑ ሓያል ወታደራዊ ቅልፅም ንኩናት ይኹን ንካልእ ድልውነት ክህልወካ ኣለዎ ሽዑ ሓይሊ እናሃለወካ ሰላም ክትገብር እቲ ዝሓሸን ዝበለፀን እዩ ብርግፅ ሓይሊ ሃልዩካ ሰላም ንክትገብር እውን ልቦና እዩ ዝሓትት ሓያል ኮይኑ ሓያል ወታደራዊ ዓቕሚ ዘለዎ ኩሉ እሱ እናሃለዎ ሰላም ንክደሊ ከም ቻይና ናይ ብሓቂ ልቦና እዩ ዝሓትት ዊዝደም እዩ ዝሓትት ምክንያቱ እቲ ሓያል ቅልፅም ንባዕሉ ሓደገኛ ስለ ዝኾነ ከስሕተካ ስለ ዝኽእል ናብ ሕማቕ ነገር ክጎተካ ስለ ዝኽእል ንኣሜሪካ ወሪድዋ ዘሎ ፀገም እንታይ ድዩ ሓያል ኣይኮነትን እኮ ዝብል የለን ሓይልኻ ግን ኩሉ ግዜ ንጎነፅ ክትጥቀመሉ ዘይፍትሓዊ ይገብረካ ዓማፂ ይገብረካ ገባቲ ይገብረካ እዚ ኩሉ ድማ ሎሚ ሓይሊ ኣለካ ኩሉ ግዜ እናዓመፅካ ክትከይድ ኣይትኽእልን ኢኻ ኣት ሳም ፖይንት ተገምጢሉ ክመፀካ እዩ ስለዚ ነቲ ሓይሊ ዘለካ ኮንትሮል ክትገብሮ ማኔጅ ክትገብሮ ንፅቡቅ ነገር ከተውዕሎ ኩሉ ድማ ንዓኻ ንውሕስነትካን ንሰላምን ርግኣትን ክትጥቀመሉ ምኻል ኣዝዩ ኣገዳሲ እዩ ስለዚ ምናልባት እቲ ናይ ቻይና ሓይሊ ነቲ ናይ ኣሜሪካ ሓይሊ ባላንስ ከትሕዞ ዝኽእል ንሱ ስለ ዝኾነ ኢና ንብል ዘለና ወላ እኳ ኣብዚ እዋን እዚ ኣሜሪካ ቻይና ክትወዳደረኒ ትኽእል ወይ ክትደፍረኒ ትኽእል ክትወዳደረኒ ትኽእል እኳ ይብሉን እዮም ክትወዳደሮም ከም ትኽእል ይፈልጡ እዮም ግን ክትደፍረኒ ትኽእል እያ ኣነ ተጠላቀየ ዘለኹ እየ ብደም ልክዕ ከምዚ እቲ ሓደ ሰብ ኣብ ቅልስን ኣብ ገለን ዘሎ ጥዋዕ ኢሉ ዘሎ ተመክሮ ናይ ውግእን ናይ ገለመለን ዘለዎ እቲ ሓደ ግን ጌና ኣብ ላዕሊ ኮይኑ ስፖርት ዝገብር ዘሎ ግን ፅፉፍ ዘሎ ኣብ ጭቃ ዘይወረደ ዘይተፀያየቐ ነገር እቲ ተፀያይቑ ዘሎ ኩሉ ግዜ ክቕፅል እዩ ዝደሊ ምክንያቱ እሱ ኣዲክትድ እዩ እቲ ሓደ ግን ወላ ሓይሊ እንተለዎ ወላ ቅርፂ እንተለዎ ኣብቲ ጉዳይ ትክሳተፍ ኣይደለኒ ምክንያቱ እቲ ጭቃ ክፅይቆ ስለ ዝኽእል ወላ ነቲ ኣብ ጭቃ ዘሎ ኣብ ገለ ዘሎ እንተውደቕካዮ ንስኻ እውን ክትፀያየቕ ኢኻ ስለዚ እቲ ኩነታት ናይ ቻይና ሓይሊ ገይሮም ካብ ኩናትን ገለ ወረብ ኩናትን ክድሕኑ እዮም ዝደልዩ ዘሎ ኣሜሪካ ድማ እቲ ኩናትን ወረብ ኩናትን ወልፍዝ ስለ ዝኾኖም ኣብኡ ተፀያይቆም ኣብኡ ተጨቂዮም ስለ ዘለዉ ጌና እዞም ቻይና ከይርከቡና ከለዉ እስከ እንቅፋት ክንፈጥር ኣለና ይብለው ኣብዚ ኩነታት እዚ እንተወሲድካዮ ድማ ተመሳሳሊ ራሽያ ዓቕሚ ኣለዎም ዝኣክል ነዚ ዘሎ ኩነታት ድማ ነዚ በይኑ ኣንበርኪኾም ኣሜሪካ ድማ ይኣኽለኒ ካብ ሕጂ እንዳሓር ኣይዋፅኣንን እዩ ዝብል መርገፂ ክትወስድ ይደልይዎ ኣለዉ ስናዳሪ እዚ
ኣብከም ደረጃ ንምብፃሕ ቀሊል ክኸውን ኣይኮነን ግን ከም ንሪኦ ዘለና ብብዙሕ መንገዲ ክጥምቶ ከለኻ ኣብ መንጎ እዞም ክልተ ሃገራት ዘሎ ህልኽ ላዕሊ ይደይቡ ዘሎ ንእሽተይ መክሰ Any country. And Nick Payton Walsh joins us now from Kyiv. I mean, Nick, such a great interview there because he was so candid and really went to the heart of so many issues. You have been in and out of Ukraine so many times during this conflict. Going into the winter, he really put a few key points on the line there in terms of having a dialogue, in terms of what he thinks Putin's conditions would be, but also in terms of what allies, especially the United States, could offer in terms of security guarantees. Is it apparent to you going into winter that he is optimistic? ሕጂ እንታይ እዩ ኣብዚ ኢንተርቪው ብዙሕ ኣገዳስነታት ኣልዒሉ ኣሎ ሓደ ካብቲ ንዝርርብ ክፉት ከም ዝኾነ ሕድገታት ንክገብር እውን ድልው ከም ዝኾነ ክቡ ድማ ብዛዕባ ራሻ ዝደልይዎም ቅድመ ኩነታት ኣይክኸውን ከም ዝኽእል ዝያዳ ግን ንሳቶም እውን ካብቶም መሓዙት ክግበረሎም ዝኽእል ሓገዝን ደገፍን ጠቒሱ ኣሎ ክፉት ዝኾነ ኢንተርቪው ካ ጌርካ ዘለካ ትብለላ ኣገዳሲት ሕቶ ግን እንታ ሕቶ ጥራይ ክስማዓኩም ደልየ እንታይ ትብለላ ሕጂ ዝመፅእ ዘሎ ዊንተር ከቢድ ዊንተር እዩ ኣብቲ ዊንተር ክግበር ዝኽእል ወታደራዊ ስጉምቲ ናይ ራሻ ዩክሬን ብዘለዋ ዓቕሚ ጠጠው ክትብሎን ክትክእሎን ሲ ትስፉ ዘይመፀካ ዓቕሚ ዘለዎም ዘይመስለካ ኣሎ ትብለላ መልሲ ሰሚዕና ክንሰግር ኢና I think the shortest answer is really no. And it's a stark change from 3 months ago when we were here essentially to report on how Ukraine had managed to harness technology to get over its manpower shortages and to get the upper hand on the front lines, but also with longer range strikes hitting Russian refineries and infrastructure and the damage that was causing. Now the narrative has, unfortunately here, swung back 3 months later. Zelensky himself has said the war seems to change dynamic every 3 months, and now it's Ukraine desperately in need of interceptors to stop Russian ballistic missiles that must have been surging in production for years and months now. But እንታይ ይብላ ኣሎ እታ ሕፅር ዝበለት ሕቶ ዩክሬን ተስፋ ኣለዋ ዶ ንዝብል ኣይመስለንን እዩ ዝብላ ዘሎ ምክንያቱ ቅድሚ 3 ወርሒ ክንዛረብ ከለና ዩክሬን በቲ ሓድሽ ቴክኖሎጂ ናይ ድሮናት ትገብረ ዘላ ሓያል መጥቃዕትታት ኣብ ውሽጢ ራሻ እናገበረት ንራሻ ኣጨናኒቃታ ነይራ ሕጂ ግን ራሻ ነቲ ኩነታት ማስተር ጌራ ብከቢድ ደረጃ ንዩክሬን ብኩሉ ተሓስያ ከም ዘላን ዩክሬን ድማ ኤር ዲፈንስ ሲስተም ናታ ክትሕይል እቲ ባሊስቲክ ሚሳይል መከላኸሊ ፔትሪዮትስ ክወሃባ ብዝበርትዕ መንገዲ ወይ እውን ብዝሓየለ ድምፂ እትልምን ዘላ ከምቲ ዝደለ ድማ ሓገዝ ስለዘይትረክብ ዘላ እቲ ኩነታት ኣዝዩ ከቢድ እዩ ዘሎ ስለዚ እዚ ሕጂ ዘሎ ኩነታት ብቐሊሉ ክስገር ዝኽእል እዩ ወይ እውን ተሰጊሩ ናብ ካልእ ጉዳይ ክበፅሕ ንኽእል ኢና ክትብል ቁሩብ ዝኸብድ እዩ ይብላ ዘሎ ስለዚ ክብድ ዝበለ መድረክ ኣትያ ከም ዘላ ዩክሬን እዚ ክብድ ኢሉ ዘሎ መድረክ ድማ ብቐሊሉ ክውፃእ ዝኽእል ከም ዘይኮነ እዮም ዝነግሩ ዘለዉ ጎኒ ጎኒ ናይዚኣ ኣርእስቲ ክንርኢ ከለና ካልእ ግንባር ናይ ራሻ ዝብልዎ ዘለዉ እውን ምክንያቱ ንራሻ ነቲ ናራቲቭ እውን ሽፍቲ ክገብርዎ ስለ ዝደልዩ ዘለዉ First visit to the Kuril Islands in Russia's far east. The 4 southern islands of this archipelago are claimed by Japan, where they are known as the Northern Territories. Well, the Soviet Union seized the islands back in 1945 and deported their Japanese population of about 17,000 people. Putin's trip reignited the long-standing dispute and drew an angry response from Japan as relations between the two countries. ከም ትሪእዎ ዘለኹም ብካልእ ግንባር ድማ ፑቲን ኣብ ፓሲፊክ ብምኻድ ሓንቲ ኣብ መንጎ ራሽያን ጃፓንን ተከራክር ደሴት ናብኣ ምብፃሕ ከም ዝገበረን እዚ ድማ ኮንትሮቨርሻል ወይ ከዓ ኣከራኸሪ ኣርእስቲ እዩ እዮም ዝብሉ ዘለዉ እቲ ሕቶ ድማ ፑቲን ቀሊል ሰብ ኣይኮነ እንታይ እቲ ዕላማ ናብዚ ኤውሮጳ ገፁ እቲ ኩናት ናበርትዐ ይኸይድ ስለ ዘሎ ኣሜሪካ ተገዲዳ ናብዚ ናይ ኤውሮጳ ኩነታት ኢዳ ከይትእቱ እንታይ ገብራ ኣሎ ናብ ፓሲፊክ ከይዱ ተወሳኺ ግንባር ዝፈጥረላ ዘሎ ኣብቲ ፓሲፊክ ዝበሃል ክንከይድ ከለና እንታይ ኣሎ መሲልኩም እቲ ጃፓን ሓያል ግብረ መልሲ ወይ እውን ሓያል ዝኾነ ተፃብኦን ታሽሙን እዮም ጌራ ዘላ ማለት ሕጂ እቲ ካርታ እንተሪኢኻዮ ራሻ ዝበሃል እዚ እንድዩ ካብ ኤውሮጳ ገፅካ ምስከትካ ናብ ፓሲፊክ ገፅካ ትሰግር ሕጂ ኣብቲ ቦታ እቲ ምስ መፃኻ ንበዓል ጃፓን ናብ በዓል ኮርያ መፂኻ ኣብዚ ቦታ እዚ ዘሎ እቲ ኣይላንድስ ዝበሃል ዘሎ ሕጂ እዚ ኣይላንድስ እዚ መንጎ ራሻን ኩሪል ኣይላንድስ ዝበሃሉ መንጎ ሕብረት ራሻን ጃፓንን ዘለዉ እዮም ክልቲኦም እውን ዝከራኸሩሎም ደሴታት እዮም እዚ ደሴታት እዚ ኣብዚ ቦታታት ይበፅሕ ስለ ዘሎ ኣብዚ ትሪእዎ ዘለኹም ራሻ ቤን ኣሎ ከምኡ ድማ ቻይና ሰሜን ኮርያ ደቡብ ኮርያ እውን ኣብቲ ከባቢ ኣለዉ እዚ ዘረባ እዚ ድማ እንታይ ዝገብር ዘሎ እዚ ቦታ እዚ ኣሜሪካ ናተይ ቦታ ባህሊት እያ እዚ ፓሲፊክ ዝበሃል እዚ ራሻ ኣብዚ ቦታ እዚ ክትቀርበና የብላን ዝብል እምነት እዩ ነይሮም እንታይ ገብሮም ኣሎ ፑቲን እጂ the whole situation በቲ ምስ ቻይና ትተፋነናላ ኣሜሪካ ኣብዚ ምስ ሰሜን ኮርያ ትተፋነናላ ራሻ ድማ ተወሳኺ ኣብቲ ቦታ እቲ ስለ ትፈጥር ዘላ እንታይ ይፈጥር ኣሎ እዚ
أمريكا مس إيران بيوكرين دما مس راشا بزي دما مس تشاينا مس سمين كوريا مس كالو زلوا متفنان إنا وسخ سلازي خي زلو أمريكا مس زلو ناي أصوارات حسرتات أبتنا يوكرين قداي ميس كالكوليشن نخي تقبر كال فرونت ويكا كال جنباري بزي وقك جمرت يكونسي إنك عقتات نخجبر خمسة لو ميز كبرهم زلوا جزء نريو زلنا نفس خاله أزارة بعرسي كوين زلوا نحوارو زوم أرسال زياتهم زوم بتراقي بلو زدما controversial وقال مليم زلوا زلوا it's going to be very very interesting claimed by both Japan and Russia three was along زيوم يوم دسيتات بحال زلوا and it's going to be very interesting to watch. The Northern Territories are an inherent part of Japan's territory, both historically and under international law. This latest visit to Etarofu Island by the incumbent president of Russia runs contrary to Japan's consistent position regarding the Northern Territories. Furthermore, it hurts the feelings of the Japanese people and is absolutely unacceptable. This dispute has long dogged relations between Japan. Country was alone bogan Japan is good daisy قبل هيكونن صباح هيكونن معناته نتي زلو كنتات منغو كلتين هجرات زلو جابان ناس اللي زغونه زي قدايزي نخلتين هجرات ذا ساعة عبيهم زلو again زندرو يزلنا كبيت زخونه tensions عالم قدمسي كم زعينت نايدوبات بأساس من منيغا عاد مس دبوب السودان دو السودان سمين السودان ويكاد إيرترا مس إثيوبيا مس الصومال أب أفريقيا قلب زي معبل هجرات يزنا نايدوبات نسحاب نبلينا لو بتغيري تجي everybody's against everybody بعد جابان سنة يوقع كونات إنه سلامين زين وقو كوي ملكتني أوروبا وقاي ملكتهم يقول يدب بحال نيروك إني لسه مع صرت عمل لو بنقرات تغيير كل نقر حوس وس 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 يا إلى زلا لذي زون حدا كابتي زلنا يا مدرخ نبي قصي خيط كم زلوا يزريكا كلهم يوم نقرات جاتهم دماء بدمر كتريم كلها قللت يكونون نجي نملس أبتكال تكندي أبكد مجنبار بزي نحن نكاتلو زلنا كونتاتنا أمريكان ناي راشان زقاتم أمونغو أبتكوينات ناي إيرانن أمريكان إسرائيلن زقبر زلو ما كلام براهم قدات كان ركن فتنين أبكز حركة أزيو أقداسي أرسي وانا وارسي أبي أقداسي نتزلون أزارة بزلو كونتات النصوص لزغني. What is going on? Let's start with this one. انتاي تايق برالوبزي. To showcase US military might, but the numbers now reveal a troubling story. A fresh report says the US has lost at least 45 MQ-9 Reaper drones, roughly 1/4 of the fleet. And that loss is now adding to growing concerns over America's dwindling weapon stockpiles. The Washington Post reports that several of the Reapers were shot down while operating mainly over the country was اللهم كونتاتنا إيران ناي أمريكان كل جزء أجرام مسكونيو أجرام أبصاب كل جزء أجرامي أبصاب مسوات أيو مالت مجرام كذا ودا كاكو دايوجن we have to follow it so انتاينا نرزل نابزي يوك إيران سي كبابي كبر بعكساب 5 زخونا إذن أزين كبراتنا أمريكا عبيت درونات نعشو زين ساكت ديكونا 5 مليون لعليون زخونا واقعن 5 مليون أزي بزع جنزبي I mean you can مالتي أمريكا كوبزاك no 50 million is a lot of money أبترون 5 مليون مالت أزيو أقداس نبرتي زي الجملة حالة مليون كام بزع جنزبي وازا يكون سازي 5 مليون زواجن درونات أزين ركيق تكنولوجيا زلون عبيتي مثل لازم تكملن نكمل ما تارجت المتكعتنا مقبار زو تكملن قلاب عالم اللوا كبز بحالا درونات ينزين كابزياتن 5 زخونا عليات لهم على إيران ير ديفنس يبلان دخوميو تكنولوجيناتها قال ما ليز بها فقاريد مان كان ديزيز أكل كسارة وردا كايكل نيس لازم واشنطن بوست so US military has lost roughly 25% of its Reaper drones as Iran were deepens depletes arsenal لذي 25% نايت دروناتهم تغلال لي ولو اير ديفنس سيستم ناتهم 5% تخيدو نايت باتريوت مالتيو تعادنا يا تاد مثال تخينو العليون 8% توني لهم انتهي مالتيو أبزع درجة يدميوا خمسة لو ترينا نرزلنا يدميوان أمريكا مدماي بحال أمريكا ذا أكل هجر من كماي بحال زبل زنبرة نشدش هجرات بحدا كواجع خلي نحمش 10 هجرات بحدا تواجيك سعر خلي زبل من زنو برا سرعويت براشا بإيران زبال هجر بينو أمريكا وكم بزحات سرعاتون تسحبتن تناتونيو من كراغور ناتون إيران بينها نالبات نشتي حاجز كبقالوت كل واحد غليجن تزعبي كفال بينهم يمزلوا بينهم نكلتني كل الرويان حيلتات
إسرائيل أمريكان كلتا عبيت نيكلوراوين حيلتات يوم زيادة نزيوم كلت يوم أمبركي خاطر هذه كونس إسران 5% عبيت درونات إيران ناي أمريكا عليها طلع سلازي أنت إذا ريكا نزن إسران 5% درونات كالي خلو إيران تاجر مالو معبالة مزجبة مالو تماهيرو مالو تكنولوجيا ترديو مالو إذا ترايقنا يكونن إيران زابكينات يزولو بغض أبار رمبيسنا هنا الريال ناتهم حمد يقينو ستوك ماركت ناتهم كراشت كوينيو إذا قطعت ناتهم إنفليشن قال يلو كل زي مزنا قرنا زلو ولا ونكم انتخونا نردويو هناتو إيران مس أمريكا يقول مس عالم كله كودا درز خل هجري نبر ترى هجري أمين بتقطع ناتهم سي أزيو زتعت أتفقط أباي نبر ولا كو أب نفسهم زت أمام نسبي بل حتى زبن تخون لكن أمريكا كت أمنو بزي تخل درجايهم أقاليس أو ما زلوا in fact أنا أمريكا وين تزارب وزارب أبزي على دستبل سمعوا مسكب زي تايبلو له sources. Oh, and by the way, and these are their words, not mine, we didn't realize how weak the U.S. military was. Ouch. Like, wow, okay. And then the U.S. also wants to provoke a war against China over Taiwan. Okay, good luck with that. And Russia at the same time. Okay, good luck with that. Meanwhile, here's what Brandon Weichert had to say, a friend of the show, national security expert. He said, based on conversations I've had today with several pro-war types, they and Trump is listening to them. They think the U.S. can just ride out the Iranians until they implode. Iran believes the same thing about us. The difference is that our economy is on a timer set to implode. It's already starting. And it will long before the Iranian regime implodes due to their shabby economy. حجنتا يم زبل زلو مچم تزربات سمعوا ولا تونتهم أمريكاوين زقرم انديو إيران سي أمريكاس أصي حياليات تمثلهم نيرا على سي دخول سبي حيال تمثل نيرا أمريكا مستغل هوليوود له مستغل بطرع عراناته مستغل ميديا زلو مستغل مراقبين قالن كتر غلغة زي دفر حيلي تمثلهم نيرو إيراناويان كنت قريمة مالو يزبال they didn't know كندزي زتداخمن استمجالجن وتدروا عقمهم زلو أمريكا يفلطون نيرو This is their words كاب أفهم دوت زليلو ريمان أمريكا كل قلبتهم كل عقمان سلو زرعيوه يواز عنا يلو مالو يجي دونالد ترامب بوتادروا عقمي كفتن دليلا تاهم كتريفاتو زلا كم قال لك أبزيزون تدي ملي سمو بقط أبايك تنيزل زلو بقط أباك أسيلة كأطلب يزبل زلو أبزر سمعوا تي ني دونالد ترامب زما خروج زلو كم يمزبلو زلو سؤال كان تاريخ يوم عصوان كبانجر كان تخيل كام يقول طبعا توم سلازم موت هاجر كتكوس غلي إيران ما تمسها اليوم زبلو زلو نحنا كم فنجر الكات بلغة كم تفنجر كن قبل كاينا حنت تديت كويس قالنا نحنا كم مكت نغلينا مكت تزبينا نسخان أب فيتروس تهانس قطبانات كان أمريكا مالتهم أب فيتروس تهانسن ميت كتصور زيكل شجر كتصور زيكل حزب خان شجر كتصور زيكل سراويت كان كتفنجر كن رأي كاينا منا يقدم كفنجر نرأي تباهيلهم علو بزحات سبات دما أمريكا قطبان أمريكا سراويتني كفنجر زخل بلو حكي معناته إيرانويان كتصمموا زخول زبيهم تصممهم نزقوا دايزك سجروا زخولهم because at the end of the day إيرانويان نهلاوي فتنايو نهلاوي فتنا مالت قرو خينني ما يوحدني إلكتريك حصيروني قال زبالة لن ناي موتن حياتني you have to do whatever it takes فقد أسيت قال whatever it takes كن زوسده ጊዜ ይውሰድ ክንዝወሰደ ጉልበትን ፈተናን አጸጋታትን ሕቶታትን ያቀርበልካ ኩሉ ክትገብር ድሉ ክትከውን ክትክላለካ ናይላው ፈተናን ተለካ ኢንፋክት ትካፊላ ናይላው ፈተናን ለዓልቅ አልተለው ንኾሚን ኢራን ምክንያቱም አሜሪካን እስራኤልን በሓደ ተዛርዮም ኤውሮጳ በሙሉ ካልኦት ሃገራት ተጎተቱን ገለ ሜቢ 700 ወይ 800 ሃገራት አፍሪካውን ኣብ ጃፓን ገለ ማለት ደቡብ ኮርያ ወሲልካ ኩላቶም ዚያቶም ምስ አሜሪካ ሽተላቶም ኩላቶም ካእቱ ዝኸሉ نايز كل زلو حيلي بين مكتالا راشا تحجزوا مالا small extent اشتي معناته راشا بالا كبيت كونات زلا China تحجزوا مالا a little bit every day بزي قدايزي بزي من قدزي بزي أجاباب تحجزوا مالا زبل نسمع لنا هذا كابتلن كان تحجزوا مالا زلونا زلو كاب China دمسوا مالا حاجز بحال زلو زي معناته تكنولوجي ونسل زليو مساتهم Iran is in the middle of a brutal war, but that has not stopped the country from pursuing its ambitions in the field of science and technology. Very interestingly, Iran is pushing deeper into two arenas that could shape its strategic future: space and critical minerals. Iran is aiming to put 3 satellites into orbit in a single launch, while simultaneously working with China to develop rare earth resources vital to modern military technology. And the moves actually signal an effort to build technological capabilities domestically. ገለገለ ሰባት እኮ ናይ ኢራን ቲፌዞ አንዲ ካንዲዮም ዝብሉኒ ናይ ኢራን ቲፌዞ ኮይና አይኮይነ ዘምጽአሎም ነገር የብለይና ግን
ሓደ ሃገር ከምዛ ዝብለኩም ዛናኩም ምስ ክልተ መን ከማና ባህልቲ ንዓለም ድሌቶም ዝገብርዋ ዝነበሩን ዘለውን ሃገራት ተዋጊእካ ምስቲ ኩሉ ሕፅረታትን ፀገማትን ገይሮም ልካ ዘለው ከምዚ ዓይነት ቴክኖሎጂካል ዓቕምን ብቅዓትን ከተርኢ ከለኻ ተገዲድካ ኢኻ ክትድግፎም ወይ እውን ከተመጉሶም ዘገድዱኻ አሚን ኢራን ኣብ ከቢድ ኩናት እያ ዘላ but they are still ሳተላይትስ ንሰማይ ይሰዱ ኣለዉ ክሳዕ ክንደይ ሶፊስቲኬትድ ቁጠባ ምዃኑ ክትፈልጡ ክትክእሉ ኣለኩም ስለምንታይ ሶፊስቲኬትድ ኮይኖም ንሪኢልካ ንኣብነት ኣብ ጥቆመን ኣሎ ስዑድያ ዶ ቀጠር ዶ ኢማራት ዶ ገለ ኣለዉ እዚኦም ሰባት እዚኣቶም ግን ዋላ እቲ ቴክኖሎጂ ብገንዘብ ተገዚኦም ካልኦት ሃገራት እዮም ዝገብርሎም ኩሉ ኢራናውያን they can do themselves ኢንፋክት ንኣብነት ኣብ ኢማራት ተኸይድካ ክንደይ እቲ ዓቕሚ ናይቲ ካፒታል ናቶም ናይ ሰብ ዓቕሚ ናቶም ናይ ምሁር ዓቕሚ ናቶም ካብ ኢራን እዩ ዝመፅእ ብዙሓት ኢራናውያን እዮም ዘለዋ ክገርመኩም ብዙሓት ኢራናውያን ኣብ ኢማራት ነቲ ቁጠባ ናይ ኢራን ኣብ ምህናፅ ዓብ ተራ እዮም ፀዊቶም ናይ ኢማራት ቁጠባ ንምህናፅ ማለት ዋላ ናይቶም ኩለን ሃገራት ክሪጅ እዚ እንታይ እዩ ዘርእየካ እቲ ኢራን ዝበሃል ዋላ እኳ እቲ ምዕራባዊ ዓለም ከም ድኻ ዝተፀገመ ህዝቢ ብዙሕ ስልጣነ ዘይብሉ ገለ ገይሮም ክሸጡልካ እንተፈተኑ in reality these are very powerful people ንእሽቲ ዕድል ንሕሪብካዮም ብዙሕ ነገር ክገብሩ ዝኽእሉ እዮም this is why እስራኤል ፍርሒ ዘለዎም ከባቢ and this is why ኣሜሪካ ፍርሒ ዘለዎ if you leave them ንእሽተይ ከተንፍሱ ዕድል ተሂብካዮም they're going to dominate it እቲ ዞባቲ they are going to be a dominant force ካብ ዜሮ ተበጊሶም ኣይኮኑ እዞም ኩሎም ስኮላርስ ናይ ኣሜሪካ ራብዓይ ሜጀር ግሎባል ፓወር ወይ ከዓ ሱፐር ፓወር ክኸውን ዝኽእል እዩ ዝብልዎ because industrial ቤዝን scientific ቤዝን ኣለዎም ህዝቦምሲ ክፈጥር ይኽእል እዩ if you just እቲ ኩሉ ዘለዎም መሕንቆታትን ገራትን ተልዒልካ ኣሎ ብዙሕ ነገር ክገብር ዝኽእል ዓቕሚ ሰብ ኣለዎ ትምህርታዊ ዓቕሚ ኣለዎ እዚ ባዕሉ ጀንዊን ካብ ካልእ ክልቃሕ ካብ ካልእ ክምርቃሕ ጥራይ ዘይኮነ ወይ ክገዝእ ጥራይ ዘይኮነስ ባዕሉ ክፈጥር ዝኽእል ዓቕሚ ዘለዎ ሕብረተሰብ እዩ they produce a lot of engineers ኢለኩም ኢንጂነራት ተፍርድ ኮይንካ ርግፅ ዝኾነ ስራሕ ተሂብካዮም ክፈጥሩልካዮም ስራሕ ዘይፈጢርካሎም ድማ ኢንጂነራት ስራሕ ናይ ምፍጣር ዓቕሚ ኣለዎ so you better focus on engineers ኢንጂነራት ክንብል ከለና ሶፍትዌር ኢንጂነር ክኸውን ይኽእል ሜዲካል ኢንጂነር ክኸውን ይኽእል ኮምፒውተር ኢንጂነር ሶፍትዌር ኢንጂነር ክኸውን ይኽእል ኤሌክትሪካል ኢንጂነር ክኸውን ይኽእል ሜካኒካል ኢንጂነር ክኸውን ሲቪል ኢንጂነር ክኸውን ይኽእል there is plenty geological marine engineer ኣብ ኩሉ ኢንጂነር ዘድልየካ agricultural engineer ሸድልዩኻ ብብዝሒ የድልዩና ኤርትራ ስለዚ if it were to me ኣነ እንተዝኸውን እቲ ኢንጂነሪንግ ፋካልቲ ናትና ኣፀቢቕ ማዕበኽዎ I would reduce ንባዕለ ኢኮኖሚክስ ገለ እንደ ተማሂረ I would reduce those things ምጥን ዝበለ ደረጃ ምሃብኩም ኢኮኖሚክስ ማኔጅመንት ገለመለ ምጥን ዝበለ more resources more ገንዘብካ ኣብቲ ናይ ኢንጂነሪንግ ፋሲሊቲ ወላ ኢንጂነራት ክኾኑ ዓቕሚ ዘይብሎም ተኮይኖም ዲፕሎማ ሰርት ናይ ዲፕሎማ ፕሮግራምስ ናይ ገለ ፕሮግራምስ እናገበርካ more engineers produce ተጌርካ more hard workers ኢኻ ትገብር ዘለኻ if you study physics maths these things are ናይ ብሓቂ ፃዕሪ ዝሓቱ እዮም እቶም ካልኦት በዓለው በዓል ማኔጅመንት ኣካውንቲንግ ቀለልቲ እዮም ሓንጎላይ ሓትኑ ይብለኩም ኣለኹን ግን I'm saying this we need a lot of engineers if I get the chance ምስቶም ምስ ሚኒስትር ትምህርቲ ድዩ ምስ ካልእ ዕድል ተረኺበ this is what I'm going to say ሪቶ ናተይ ኣነ ስለ ዝበልኩም ክገብርዎ እዮም ይብለኩም ኣለኹ ናተይ ሪቶ ከምኡ ክብል እየ ዝደሊ እምበር ንሳቶም ፈልጥዎ እዮም ሚኒስትር ትምህርቲ ድዩ ካልእ ስኮላርሲ ዝጠፎም ኣይኮኑን ዓለምና ናበይ ትኸይዳ ኣላ እንታይ ዓይነት ነውሃው ዓቕሚ እንተለካዩ ናብዚ ከብፅሓካ ዝኽእል ካልእ ተግባረ ኢድ እዚ ተግባረ ኢድ ንብሎ ዘለና ንኣብነት እዚ ኣብ ማይ ሓባር ዶ ኣስመራ ቴክኒካል ስኩል ዶ ኣብ ደቀ ምሓር ዶንቦስኮ ዝበሃል ቴክኒካል ስኩል ይመስለኒ እንተሎ ኮይኑ ካልእ እውን ከምታት ኣለና እዚኦም ቴክኒካል ስኩላት ንሳቶም እውን ክሰፍሑ ዘለዎም እዮም ምክንያቱ እቲ ኢንጂነሪንግ ቲዮሪ ጥራይ ዘይኮነስ ኣብ ፕራክቲስ ድማቶም ተግባረ ኢድ ዝበሃል ቤት ትምህርታት ኣዝዮም ወሰንቲ እዮም ኢንፋክት ካብ ናተይ ድሌት ተትኸውን እቲ ንግረ መንገደይ ሰብ ኩሉ ይፈልጦ ኢለ ስለዘይግም እንታይ ክትገብር ኣለካ መሲልኩም ብዛዕባ ካብ ፖለቲካ ወፂና ንቁጠባ ሃገርና ስለ ዘድልየና እቲ ኢንጂነራት ዝኾኑ ሰባት መጀመርያ ብተግባረ ኢድ ክጅምሩ ተዝኽእሉ ከማን ዝበለፀ እዩ ነቶም ናይ ተግባረ ኢድ ተምሃሮ ናብ ሳቶም ናብቲ ኢንጂነሪንግ ሙቭ ተጌርካዮም ምስ ወዱ ገለ ካብኣቶም ዲባላ ኩላቶም ናብ ኢንጂነሪንግ ተስጊርካዮም ብኢዶም ክሰርሑ ዝኽእሉን ቲዮሪ ክውስኹ ዝኽእሉ እንተኮይኖም ፐርፌክት ኮምቢኔሽን ዝበሃል እዚ ስለዚ ተግባረ ኢድ ዝገብር ኣሎ ግን then you have to add to them theoretical background ተጌርካዮም ከምዚ ዓይነት ትምህርቲ ጥራይ ትምህርቲ እንድሕር ኮይንካ እቶም ሰባት ስራሕ ተረኺብካዮም ኣብ ትካላት ናትካ ክሰርሑ እዮም ስራሕ እንተደይረኺብካሎም ግን ክፈጥሩ እዮም
فارنيلو ديهم كسرحو كرسي ديهم كسرحو أرماديو ديهم كسرحو قال أنا قال كقبر قليهم إيدهم أنت يورن سلازلهم بإيدهم كنبر قليهم سلازي بزحات فترتي هزبك تفترت غليقة but accounting ترايتم فرام تخينكا لو ترايتم فرام تخينكا أنت كفتروا الكاغل نعم نزي if you teach بس حبرة تسبك لو أنت مير كان تزجبر كاسس يزوال أبيت فردي يزوال تعبر تسب كله تجبر دراما يسرح حرودي وحنتو قال نتود قال تجبروا نس قال مس جبرات أبغى أنا تغيروا بيت فردي جيم بقى عدنا تواصل عالميات نبرت حبر تسب so بوليسين كلنا برتيكا لو يرس كتوعد على because otherwise كسرح يتخلني قايم زبلكم زبل تيور له زي humanity sciences بحالو psychology رو sociology anthropology رو صبغات يوم كبزحي يبلهم كبزحو يبلهم درد زبل عقمي كتمر لك زيادة أب تكباريت تكنولوجي كم لما بزين جنرات زتوكرت مرتي تميركا كم إيران you become super power ولا بقط أبا أجيرهم كخلو بتا أسيرهم كخلو بتي نا أصاببول كخلو in fact كن إيران جراز الويل إيران من البسبين كوريا تحالفهم تخون ويراشا تحالفهم تخون لبر أزجي كبير جرايا باليوم نربعتات عمت يزبلكم زلوا هجي كونن قد من هذا نيرتراس جمرة جرالهم سو إيرتران أتصدق كير خبرت كلا جمرة جرالهم كسب الجنب جراز خد زلوا سلازي أب نفس خاطر مركز كان ده رخيتك you can do much more things زيها نقرأ من قدك تقصيد اللي هناتو كاب كالوت كل مهارة لنا inspired كم كلال لنا I'm not saying الجزء اللي من قصص قبره زلوا perfect يقبر له يقول لك تعالوا يبلي له نحوارو أنت متكلنا قل أمام تانتنا كم هنقبرها الجاب ذاكر ما زلني زوم كلهم دقزلوا داكم زي مهارو أغمس زي بلون الدلات من سلدي رغب سوري أبدقكم يكونن أبعد دخاقن ولا تناي تمرتي ولا تناي qualification تقدلو أبنسي أسمر يونيفرسيتي كنا مهار كلنا أنا ذكرني إنجنيرات زخونو زل على بمستمست رايح على إنجنيرين أدل تركب معناته أغمس زي اللي تقطبها زي اللي وينتي فاكلت نشتي زخونة زبالة زلوا وحدات رايم زاتو but if you expand that one to horizon تسوى أكندي أنا كمهار كلنا كنتشين كنتان كسافل تشين دشاني نقرأكم زلوا أكندي electrical engineers 4 سبات ويك 3 سبات راي تقبل دليت زلوا ولا 100 يخون تقبل 100 سبات تقبل ميكانيكال انجينيرنج 100 تقبل ولا 300 تقبل كم ما هم جنت تقبل كله تي زل على نت بزلوت رايده كونس كله سبك ساتفلو زغل اجيتهم بقعات نفعات نفعهم كل بالكاد اتم قالوا دما مسارتها تمرت كله ما يكونن سمارت كون خازلهم قال يوم كذا حن كوينهم ابدا حن زخونه بوتا خبر كتل كاخلو عند حركاس اب اكاديميك اكسلنس ابريل لايف اكسلنس كي مسلكم هذا سبس ابي تمرتي ز 100 500 رايده مس انت نيرو ابريل هيوت كيدو 100 500 راي كون كالوتهم 7 دمسوز نبر 6 دمسوز نبر ابي هيوت كقدموا يخول يوم كل نجر باكاديميك توسن وي بالكم أبزنا تعدمن تلهم مساخون فعز نبرة بيت مرتري وما بيلو كلاتهم يكونون أبزلا على درجات بس هذا جزء أدلي اللي كايو I was talking to Kenya بزغن نقولوسي هذا تعمي ببلح زغن يرترا ورخي بنيره هذا جزء سي بل حنا بينس أقولها يكونن إلى أسينو في تودي الدلات جنا يقطمون scholarship اللي خيدا يسلطون دن I feel bad كم عينت نبي حق نفع سبيه he deserves better place أنا هو ببكالك زيون زعبوك نزارب تاني مالتي هذا جزيسي كل نجرنا هلوكا بقعتنا هلوكا ومنفعتنا هلوكا متشوبوتات تدير خيبكا كتمع بلا يتخلنا قالك زي ما دحان زنبورو سوادا بيت مرتي داريد زنبورو لو ما بيت ريبا مالهم قد ميتريوم قال لهم بيت بيزنسات فتيرهم قال لهم وركبت مرتي زي لهم زوج زنبورو لومي you can find them in a different place انت اين مالتي نفعت مهارة اللي خايم حماقات مهارة بكلاس جن حماقات بهوت كاين خير دعكم زياد رايت تنكو حماقات بكلاس لو زنبورو أبيوت حماقات كون يميلكم تقوم تتجاجي لهم هيوتن تمرتن أكاديمن ريل لايفن يفعل عليهم زيادة رأيك قبل دل نقرأ من قدك كبار سنة وسنة لنا جن هذا زيادة ما كبهالوز جبوب أرستات كنبل انتقلنا أقداسيو أمريكا نملسك أنت يبدو لنا أمريكا America has a new problem, and this one is not in Tehran. It is on board one of the most powerful weapons in the United States military, the USS Abraham Lincoln, a nuclear-powered supercarrier carrying more than 5,000 sailors and marines. It has now spent more than 250 consecutive days at sea. Overall, shortage of basic supplies in كم تري ود اللهم سراينا أمريكا بفلا ما حيل بحرنا أمريكا تبيت زخون بده قتي مو خمسلون بار استغين له أبي أزاربي أمريكا زاكلتي زخلو 1 تريليون باجت زلوا 1 تريليون زلكم زلوا كابو طبعا هي maybe مكل خلنا أمريكا كم هاجر تزغوني ارتباجت ناتو مبل 10 يكون طبعا عالم كون خلي maybe توب 10 كل خل
1 تريليون ቁጠባ ዘለዎን ሃገራት ኣዝዮም ውሕዳት እየን telling you maybe 20 ካብ 20 sorry ምክንያቱ በዓል ስዑድያ ናብ G20 ኣለዋ 1.2 ትሪልዮን ስለዚ maybe ኣብቲ ቀዳሞት 20 ቀዳሞት 30 ሃገራት ናይ ዓለም ብባጀት ናይ ምክልኻል ጥራይ በፃ ነይሩ ክንዲዚ ባጀት ዘለዎ ሰራዊቱ መግቢ ክስእን ሎጂስቲክስ ናቱ መናባብሮ ናቱ ክሓስመሉ ካብዚ ዝኸፍእ ነገር የለን ኣሜሪካ ናይ መወዳእታ ውርደት ገጢምዋ ኣሎ ወታደራት ናታ ሓይሊ ባሕሪ ናታ መሪርዎም ካብቲ መርከብ ክዘሉ ይደልዩ ኣለዉ እዚ ኣርእሲ እዚ ድማ ኣብ ፖለቲካዊ ስፔስ ናይ ኣሜሪካ ዓብ ነውፂ ፈጢሩ ኣሎ I mean, they're trying to cover up every aspect of this war that is a total disaster. Remember, the administration for weeks on weeks has covered up the simple fact that a lot of U.S. military facilities have been destroyed. The administration changed the casualty numbers to try to cover up the number of service members who have been killed in this disastrous war. The administration has covered up the cost repeatedly, including to our congressional committee. So it should not surprise anyone that they're trying to cover up the disaster aboard this ship. Even as Pete እንታይ ዝብል ዘሎ ሓደ ካብቶም ፖለቲከኛታት ናይ ኣሜሪካ እዚ ምሕዳር እዚ ምትላልን ምሕባእን ቀዳማይ ሞዩ እዩ ስለዚ ክሓብን ከታልልን መጀመሪኡ ይኮነን ንነዊሕ እዋን ዝረኣናዮ እዩ ስለዚ ሰራዊት ናትና ቁሱላት ናትና ክሓብእ ድኹም ዝተጎድኡ ሰራዊትና መነባብሮ ናትና ኩሉ ናይቶም ሰራዊትና ክሓብእ ካብዚ ኩናት እዚ ባጀት ዘጥፎ ዘሎ ገንዘብ ክሓብእ ሓሳቡ ዝኾነ መንግስቲ ስለ ዝኾነ ከምዚ ሕጂ ዘጋጥም ዘሎ ኒት ካሚት ክነኣምኖም ኢና ንኽእል ምክንያቱ እዚ መንግስቲ ዘሎ መታለሊ መንግስቲ ስለ ዝኾነ ከምዚ ኣየጋጥሞምን ክንብል ኣይንኽእልን እዮም ዝብሉ ዘለዉ ስለዚ ካብ መርከብ ክዘሉን ካብኡ ምስ ተታሕዙ ድማ ረዳት ክረኽቡን ኣብ ዕረፍቲ ዘለዎ ቦታ ክኸዱ እዮም ዝበሃሉ ዘለዉ እዚ ድማ ነፍሱ ዝኻለ ኣዛረባ ርእሲ ኮይኑ ዘሎ ከመይ ገይሩ ናይ ኣሜሪካ ዝኣክል ሰራዊት ኣብ ከምዚ ዓይነት ኩነታት ክኣቱ ይኽእል ንዝብል ዘገርም እዩ ንጂ ካብ ኣሜሪካ ውፅኢና ድማ ናብተን ሃገራት ክለጅ ንኽእል Two tankers linked to the UAE's state oil firm ADNOC came under attack while transiting the waterway Thursday evening. Abu Dhabi blames Iran for the strike, calling it a hostile act of piracy. While no injuries were reported, ADNOC said the situation was brought under control. The ministry also noted that the attack constitutes a flagrant violation. ከም ትሪእዎ ዘለኹም ኢማራት ታንከራት ናቶም ብተደጋጋሚ ይረማ ከም ዘለዋ እዩ ዝነገር ኢራን ብተደጋጋሚ ነቲ ናይ ኢማራት ታንከራት ይሃርምዎ ከም ዘለውን ዓለም ለኻዊ ሕጊ ይጠሓስ ኣለ ይብሉ ኢማራት ዓለም ለኻዊ ሕጊ ይጠሓስ ኣላ ከም ዘሎ በቲ ፎሬን ሚኒስትር ናታ ትኸስስ ኣላ ብርግፅ ፅቡቕ ትረክብ ኣላ ንብል የለናን ግን ከምታ ንስኻ ትብደላ ዘለኻ ካልኦት ሃገራት ክትብድል ከለኻ ድማ ብኸማ መንገዲ እንተትርእይዎ ክንደይ ደስ ንበለና እዩ ዝብል ዘሎ ዓለም ከምታ ኢራን ንዓኹም ትብድለኩም ዘላ ኮይኑ ስማዓኩም ዘሎ ኣብ ጉዳይ ናይ ሱዳን ይኹን ኣብ ካልኦት ሃገራት ዝግበር ዘሎ ድማ ብኡ ዓይኑ እንተትርእይዎ ክንደይ ደስ ምበለ ምክንያቱ ንስኻ ኣብ ልዕሊኻ ክወርድ ከሎ ተቓንዛ ኣብ ልዕሊ ካልኦት ክወርድ ከሎ ግን ዘይርዳእካ ተኮይኑ that's not good. The obstruction of international maritime routes and affirm the importance of freedom of navigation. The UAE further stressed that the need for Iran to halt this unprovoked attacks. ስለዚህ መንግስቲ ኢማራት እንታይ ዝብል ዘሎ ዓለም ለኻዊ መስመር ናይ ንግዲ ብዘይ ፀገም ንክቕፅል ድፊት ክግበር ከም ዘለዎን ንኢራን ድማ ብዘይ ቅስቀሳ ኣብ ልዕሊ መራኸብና ትገብርዎ ዘሎ መጥቃዕቲ ንክገድፍዎ ነተሓሳስብ እዮም ዝብሉ ዘለዉ እዚ ማለት ድማ ሃገራት ኸሊጅ ብረፈቲ ተረጋጊእካ ምንባር ወላ ገንዘብ ከፊልካ ምንባር እውን ከቢድዎም ከም ዘሎ ጥረይና ንርኢ ዘለና ስለዚ እንታይ ማለት እዩ ኢማራት ማለት ሴፍ ሄቨን ኣብዚ ቦታ እዚ ተረጋጊእካ ቁጠባኻ ክትገብር ትኽእል ኢኻ ዝበሃል ዝነበረ ፈርጌት ኢት ኢራን እንታይ ትብል ኣላ ከምኡ ዝበሃል ነገር የለን ክትረጋግኡ ዲኹም ኣይትረጋግኡን ኣነ ይድውስን ኢራን እያ ትውስን እምበር ንስኻትኩም ወይ ኣሜሪካ ይኮኑ ዝውስኑ ስለዚ ኣብዚ ቦታ እዚ ሓደ ቦስ ጥራይ ክህሉ ንሱ ድማ ኢራን ይክበሃል ኢራን ንዑ ክሳብ ዘይተኣዘዝኩም ንኻልእ ክትእዘዙ ተጀሚርኩም ቀሲንኩም ምንባር ቀሲንኩም ቁጠባ ምግባር ዝበሃል ክህሉ ይኮነን እያ ትብሎም ዘላ ስለዚ እዚ ጉዳይ እዚ ብብዙሕ መንገዲ ናብ ዝተፈላለየ ዝሽረፍ ዘሎን ዝንበብ ዘሎን እዩ it's going to be very hard for ነተን ሃገራት ኸሊጅ ካብዚ ጉዳይ እዚ ወፂአን ዝኾነ ነገር ክገብራ now look at this ዳስል ረይዋ ኩሉ ትሪእዎ ዘለኹም መራኽብ ናይ ኣሜሪካ መራኽብ እዩ ኣበይ ቦታ ኣሎ ቁጥር ዘይብሉ እልቢ ዘይብሉ መራኽብ ኩናት ናይ ኣሜሪካ ኣብ ከባቢ ኢራን እዩ ዘሎ ስለዚ ኢራን ነዚኦም ኩለን ሃሪማ ከተውጥቀን ወይ ከተጥፈን ትኽእል ኣላ ወይ ትደልላ ክንብል ኣይንኽእልን ግን እዚ ሓይሊ እዚ ካብዚ ቦታ እዚ ክርሕቕ እንድሕር ኮይኑ ውቺዝ ክርሕቕ ዝደልይዎ ዘሎ ሳቶም ክርሕቀሎም ይደልይዎ ኣሎ እዚ ነገር ክጋጥም እንተኮይኑ ነዘን ሃገራት ኸሊጅ ዝለዓለ ፕሬሸር ዝለዓለ ፀቕጢ ዝለዓለ ጭንቀት ክትፈጥረለን ክትክእል ኣለካ ንሳተን ምስ ኣሜሪካ ዘለዎን ምሕዝነትን ፍቕርን ሽርክነትን ንኣሜሪካስ እሳተን እየን ዝያዳ ክህድምኣ ዘለዋ
ክትከላኸለልና ዘይትኽእል ድሕሪ ኮንኪ ካብ ጥቃና ረሓቕልና ክብሉ ክኽእሉ ኣለዉ ኣሜሪካን ነቲ ፅልዋናት ኣብቲ ከባቢ ዘሎ ንኢራን ክትስዕሮ ዘይትኽእሉን ከተትሕኑና ዘይትኽእሉን ድሕሪ ኮንኩም go away from us ካብ ከባቢና ረሓቑልና ጥፍኡልና ክብሉ ክኽእሉ ኣለዎም ስለዚ እዚ ጉዳይ እዚ ኢራናውያን ነቲ ኩነታት እቲ ብዝተፈላለየ መንገዲ ከቢድ ዝኾነ ብድሆ ብምፍጣር ነተን ሃገራት ኸሊጅ ኣብዚ ከባቢ እዚ ብዘይ ናይ ኢራን ብዘይ ብናይ ኢራን ፍቓድን ምስ ኢራን እናተተፈነንካን ፅቡቕ ዝኾነ ቁጠባ ርጉእ ዝኾነ ቁጠባ ክትሃንፅ ኣይትኽእልን ኢኻ 6 ወርሒ ቀሪብና ኣለና 6 ወርሒ እዘን ሃገራት እዚኣተን ኖርማል ሂወት ካብ ዘይመርሓ so that means their economy is hurting ቁጠባናተን ሕማቕ ኣሎ ንክልተ ወርሒ ንሓደ ወርሒ ንሶምን ገለ ክሰግሮ ትኽእል ኢኻ 6 ወርሒ ሕጂ እውን እንተኾነ ዝኾነ ይኹን ኣንፈት ናይ ሰላም የለን ከቢድ ኩናት ዲ ክመፅእ ኣይ ኩናት ኣይ ሰላም ዲ ክቕፅል ብከምዚ ሽግራት ዲ ክቕፅል እቲ ጉዳይ you don't know nobody knows ስለዚ the whole situation is messed up ይብሉ ውስውስ ዝበለ ዝተዘራረገን ዝተጠናነገን ጉዳይና ንርኢ ዘለና ምስ ኢራን ዘላቒ መፍትሒ ክሳብ ዘይተገበረ ድማ እዚ ጉዳይ እዚ ብሰላም ክዓርፍ ዝኽእል ኢልካ ክትዛረብ ኣይትኽእልን ኢኻ ስለዚ ኩሉ እዚ ንሪኦ ዘለና ንምንታይና ነምፃልኩም ዘለና ኩነታት ናይ ዓለም ናበይ ገፂ ይኸይድ ከም ዘሎ ዛዕ ክንደይ ከቢድ ኩነታት ከም ዘለዎን ነዚ ኩሉ ንሪኦ ዘለና ድማ ብምስትውዓል ክርአ ዘለዎን ኣስተቢና ክንጥምቶ ዘለናን እዩ ምክንያቱ ንዓና እውን ብቐጥታ ተዘዋዋርን ፅልዋ ስለ ዘለዎ ሕጂ ናብቲ ናይ ዞባና ፎከስ ክንገብር ኢና ቀንዲ ንዓና ዝፀሉ እሱ ስለ ዝኾነ ላይክ ምግባር ኣይትረስዑ Authorities in Ethiopia's Tigray region are accusing federal forces of carrying out deadly drone strikes, raising fears of a renewed conflict in war-scarred region. The Tigray People's Liberation Front says a drone strike hit Merewa in southern Tigray on Monday, targeting Tigrayan troops and causing casualties. A TPLF official also claimed a high school was hit, though the allegation could not be independently verified. The federal ከም ትሪእዎ ዘለኹም ኣብ ትግራይ መራሕቲ ናይ ትግራይ ብፍላይ ድማ ኣብ ተፈላለየ ግንባራት ናይ ትግራይ ብሰራዊት ናይ ብልፅግና ብዙሕ ናይ ድሮናት መጥቃዕቲ ይግበረሎም ከም ዘሎ እዩ ዝንገር ዘሎ እዚ ድማ ኣብቲ ሚድያታት ብተፈላለየ መንገዲ ዝገማዳሕ ዘሎ ምክንያቱ እቲ ኣብይ ኣሕመድን ስርዓቱን ዝገብሮ ዘሎ ብብዙሕ መንገዲ ከተሽርፈ ትኽእል እዩ ንእሽተይ ፀብፃብ ክንበኩም ኣብዚ መራሕቲ ሕወሓት ዝርከብሉ ዝተባሃሉ ሚስጥራዊ ቦታታት ስጉምቲ ንምውሳድ ምድላዋት ወዲኡ ከም ዘለዎ ዝበፅሐና ሓበሬታ ምስ ሕወሓት ብምውጣት ዝርከብ መንግስቲ ፌደራል ክሳብ ሕዚ ኣብቶም ብሻራሩ ብወገን ዘጋጠመ ደብዳባት ድሮንን ከምኡውን ብግንባር ራያ ወጀራትን ፀለምትን ኣብ ዝነበረ ውግኣት ተደጋጋሚ ድሮናት ደብዳባት ምፍፀሙ ይርስዓን ብወገን ራያ ወጀራት ኣብቲ ብወገን ሸረሪና እውን ደብዳባት ድሮን ይፍፀም ምፍፃሙ ዘመላኽቱ ፀብፃባት ኣይርስዑን ቅድመ መዓልታት ኣቢሉ እውን ኣብ ራያ ኣላማጣ ካብ 3 ቦታታት ብዝተበገሳ ደብዳብ ድሮን ከም ዝተፈፀመ ዝዝከር እንትኸውን ሕዚ እውን ግን እቲ ደብዳብ ቅፅል ምዃኑ ብፍላይ ላዕለዎት ኣዘዝቲ ጀነራላትን ሓለፍቲ ሕወሓትን ይንቀሳቀሱ እዮም ኣብ ዝተባሃለሉ ሕቡእ ቦታታት ደብዳብ ንምፍፃም ሓይሊ ኣየር ኢትዮጵያ ምድላዋት ወዲኡ ከም ዘሎ ድማ ትዝበፅሕና ሓበሬታ ኣረጋጊፅሎም ኢትዮጵያ ብልዕሊ እቶም ላዕለዎት መራሕቲ ከም ትሪእዎ ዘለኹም እዚ ዘረባ እዚ ወይ እውን እዚ ሓበሬታ እዚ ካብ መጀመርያ እቲ ኩናት ዝጅመር ከይተጀመረ ከሎ ካብ ብእዋኑ ኣብይ ኣሕመድ እዚኣ ክገብር ይሓስብ ከም ዘሎ ብተደጋጋሚ ክንደይ ግዜ ሰሚዕና ኢና ተን ዘለዋ ድሮናት እንትተኻይሉ ነቶም ወታደራውያንን ፖለቲካውያንን ከምኡ ድማ ፀለውቲ መራሕቲ ናይ ህወሓት ንዓታቶም ንምቕታል ክጥቀመለን ከም ዝኽእል ምክንያቱ ብዓብዩ ኣብ ዓውደ ኩናት ነጥበ መቐይሮ ብድሮናት ክገብር ከም ዘይክእል ኣብ ብዙሕ ቦታታት ርእይዎ ኣሎ ስለዚ እታ ክገብራ ዝኽእል ነዘን ድሮናት ዝርከበን ዘን ድሮናት ነቶም መራሕቲ ብምቕታል ነቲ ኩነታት እቶም ደማኽርዎ ዘለዉ እስከምን እዮም ዝብሉ በዓል ጻድቃን ተረዳዶ ከምኡ እዮም ዝብልዎ ዘለዉ ስለዚ ነቶም መራሕቲ ብምቕታል ነቲ ኩነታት ክሕፅሮ እዩ ዝፍትን ዘሎ እዩ ዝበሃል ዘሎ ብኸመይ ድዩ ኩናት ክሓፅረሉ ኩሉ ግዜ እዚኣ ዘክሩ ድሮናት ኣለዉ ኣብይ ኣሕመድ ኣለዉ እንዲኦም ኣላ ኣብቲ ናይ ኤርትራ ደንበ ተቃውሞ ዶ ወላ ኣብ ካልእ ኮይኖም ድሮናት ሓጢቑሎ እዚ ገለ ሂቦም ኣለዎ ብድሮናት ገይሩ ንትግራይ ይኹን ንኤርትራ ካህስያ ይኽእል እዩ ዝብል ዘረባ ኣለዉ እንታይ ብለኩም ፀኒሓ ቀድማ ኣቢለ ኣሜሪካ እቲ ዝኸበረ ድሮናት ናታ ኣብ ኢራን ውፅኢት ከምፃላ ይከኣሉ እስራኤል ኩሉ ድሮናት ዘለዎም ንሕዝብላን ንሓማስን ክስዕርሉ ይከኣሉ ሪመምበር ዳት ኦኬ ንዓ ኣብ ርእስና ፅቡቅ ጌርና ንዘስተብላ ክንዲ ናይ እስራኤል ሶፊስቲኬትድ ድሮናት ዘለዎ የለን ሓማስ ካብ 2022-23 ምስ ጀመረ ክሳብ ሕጂ ቃለሶም ኣሎ ንሓማስ ክስዕርዎ ይከኣሉ ሕዝብላ ክስዕርዎ ይከኣሉ እዚኣቶም ሃገራት ኣይኮኑን እንታይ ማለት እዩ ሰብ ብቐሊሉ ዝሰዓር ኣይኮኑን
ቴክኖሎጂ ድሮንስ ገለ ኣይሕግዙን እዮም ኣየድልዩን እዮም ብለኩም ኣለኹም they are very necessary ብጣዕሚ እዮም ዘድልዩ ኣገደስቲ እዮም ወሰንቲ እዮም but they don't finish a war they don't win a war ኩናት በዛ ሓፂን እዚ ጥራይ ኣይውዳእን እዩ እዚ ሓፂን እዚ ወኒ ዘለዎ ዕላማ ዘለዎ ንዕላሙ ድማ ክሳብ መወዳእታ ከቃለ ዝኽእል ሰራዊትን ህዝብን ምዝህሉ ጥራይ ካብኡተካ ዝኽእል ተደየለ በዚ ድሮናት እዚ ጥራይ ዝውዳ ነይሩ ተዝኸውን በዓል እስራኤል ካልእ ነገር ምገበራ ነይረን ክሳብ ዩክሬን ኣመና ብዙሕ ቴክኖሎጂ ናይ ድሮናት ትጥቀም ኣላ ኣፍኮርስ ንራሽያ ሰብ ዝኾነ ራሽያ ሓያሊ ትከላኸሎ ኣላ ክትብል ትኽእል ኢኻ ናይ ኣሜሪካን ናይ እስራኤልን ድሮናት ግን ኣዝዩ ብዙሕ እዩ ኣብ ኢራን ከይዱ ብዙሕ ነገር ክገብር ኣይከኣልን ስለዚ ብንእሽተይ ዓቕሚ ሃገራውነት ዘለዎ ሃገሩ ዝፈቱ ዕላምኡ ንፁር ዝኾነ ንህላዊውን ንህዝቡን ዝቃለስ ህዝቢ ተኣምር ክገብር ከም ዝኽእል ኣንጻር ኣሜሪካን እስራኤልን ክልተ ኒኩለራውያን ሃገራት ተኣምር ክግበር ከም ዝኽእል ኢና ኣለና ሕጂ ህወሓትን ብልፅግናን ከተወዳድሮም ከለኻ ህወሓት ከም ኢራን ኣብይ ኣሕመድ ከም ኣሜሪካ ዝሕሰብ ኣይኮነን ኣብይ ኣሕመድ ከም ኣሜሪካ ክትቆፅሮ ኣይትኽእልን ኢኻ ህወሓት ከም ኢራን ከም ካልእ ክትቆፅሮ ፀገም የለን ምክንያቱ ህወሓት ዋላ ብዘይ ዝኾነ ድሮን ክምክት ዝኽእል እዩ ዕላማ ስለ ዘለዎ ናይ ህላዎ ፈተና ፈጢሩሉ ስለ ዘሎ እቲ ብልፅግና ዝበሃል ስለዚ ብዘለዎ ዋላ ብታኒካ ክምክት ዝኽእል እዩ ናይ ህላዎ ፈተና ስለ ዘሎ ኩሉ ጥበብ ዝግበር ክገብሩ እዩ ኣብይ ኣሕመድ ግን ሓደ ዘለዎ ዓቕሚ ድሩት እዩ ካልኣይ ክንደይ ግንባር እዩ ዘለዎ ኣብ ክንደይ ግንባር እያ ዘሎ ኣዝዩ ብዙሕ ግንባራት ገይር ከፊቱ ዘሎ ስለዚ ናይዚ ኩሉ ግንባራት ንሸነ ምስዓር ነይሩ ንኣብነት ከም ሓደ ወታደራዊ ቅዲ ክትሪኦ ከለካ መጀመርያ ንሸነ ምስዓር እዩ ወሳኒ ንዓኻ ንሸነ እንተስዒርካ ደን ዩ ከሙቭ ነታ ኦሮሚያ ብምልእታ ሊበሬት ጌርካ ስለ ዘለካ ናብ ኔክስት ስቴፕ ናብ ኣምሓራ ዲኻ ገለ ትኸይድ ሸነ ክስዓር ወላ ክስዓር ኣይከኣለን ብጋምቤላ ሓድሽ ግንባር ኣሎ ብኦጋዴን ካልእ ግንባር ኣሎ ዓፋርና ሓየለ መፅእ ኣሎ ፋኖ መትሓዚ የብሉን ትግራይ ድማ ግንባር ትኸፍት this is just purely insanity ፅላለ እዚ ስለዚ ድሮን ይኹን ዋላ ጅንዕፍሪት ኣምፂኻ ትገብሮ ነገር የለን እቲ ኩናት ድማ everywhere ናይ ኩናት ቋንቋ እዩ ዘላ ኢትዮጵያ Ethiopia. The country faces a renewed crisis in its north. The Tigray region is sitting on a powder keg. Fear is growing that a devastating war could restart in the region. Federal troops and Tigrayan forces are assembling along regional borders. Both sides are warning of renewed conflict. Now, this comes less than 4 years after a war that killed hundreds of thousands of people. Rebel authorities in Tigray have made serious new allegations. The Tigray People's Liberation Front, or the TPLF, ተመሳሳሊ ከም ንሪኦ ዘለና ኣብዚ እውን ኩሉ ንሪኦ ዘለና እንታይ እዮም ዝብሉ ዘሎ ኢትዮጵያ ኣብ ከቢድ ናይ ኩናት ደበና ከም ዘላ ሕጂ ድማ ተወሳኺ ከቢድ ኩናት ኣንጻር ትግራይ ክጅምር ከም ዝኽእልን ድሮ እቲ መጠንቀቕታ ብመራሕቲ ናይ ህወሓት ድማ ብተደጋጋሚ ብልፅግና ዝተፈላለየ ናይ ኩናት ቅስቀሳን ብድሮናትን ብካልን ኣብ ልዕሊ ህዝቦምን ኣብ ልዕሊ ሃገሮምን ኣብ ልዕሊ ክልሎምን ዝገብሮ ዘሎ ሓደጋ ደጊሞም ደጋጊሞም ንማሕበረሰብ ዓለም ብምንጋር ኮለጌና ማሕበረሰብ ዓለም እቲ ናራቲቭ ሰት ይገብርዎ ኣለዉ ኣብ ካልእ ብዛዕባ ህወሓት ኣጋበትን ገለ እንተደይብልካ ኣብ ናይ ሚድያ ኣጠቃቕማ ዝዓበየ ኮምፕሊመንት እዩ ዘለን ንሳቶም ከም ህወሓት ጥቕሚ ናይ ሚድያ ዝርድኦ ዝፈልጥ የለን ሃሪምካ ዲ ተሃሪም ቀልጢፍ መግለፂ ዘውፅእ ንኩሉ ናይ ሚድያ ዓቕሚ ዘለዎ ድማ ማክሲማም ክጥቀም ዝኽእል ሓይሊ እንተሎ ኣብ ቀርኒ ኣፍሪካ ቁፅሪ ሓደ ህወሓት እዩ ቢግ ኮምፕሊመንት ኣብዚኣ እዚኣ ናይ ብሓቂ ሓያላት እዮም ንኣብነት ኣብ ሱዳን 4 ዓመት ገለ ዝገበረ ኩናት ኣሎ ክሳብ ሕጂ እቲ ናራቲቭ መን ንመን ይብድሎ ኣሎ ከምቲ ዝለይ ይዝረብን እዩ ተዲኹም ኣሎ ናይ ፋኖ ክንደይ ዓመት ገይሩ ኣሎ ኣብ ሚድያ ይዛረቡ እዮም ግን ነቲ ኣብ ሜይንስትሪም ሚድያ ካፕቸር ክገብርዎ ፀገም ኣለዎ ኣብ ህወሓት ክኸውን ከሎ ግን ኢሚድየትሊ they put the word out ቅድሚ ምጅማሩ ቅድሚ ምዃኑ ኩሉ ግዜ መግለፅን ፅሑፍን ምሰውፁ እዮም ኣይቁጠቡን እዮም ኣይስልችዎም እዮም ኣይርብርቡን እዮም they do always these things why 26 ዓመት ምስቲ mainstream ሚድያን ምስ ምዕራባዊ ዓለምን ስለ ዝሰርሑ they know how things work ምዕራባዊ ዓለም ብኸመይ ከም ዝሰርሕ ተረዲቦም ኣሎ ንኣብነት ህወሓት right now ምዕራባዊ ዓለም ወይ ካቲ mainstream ሚድያ ኣይፈትዎም ኒኮ ምስ ኣቢዩ ዘሎ እኮ እቲ mainstream ሚድያ ናው እንታይ ግን ይገብሩ ኣለዉ ንሳቶም ብተደጋጋሚ ፅሑፍ ብምግባር እቲ ናቶም መግለፂ ኣብቲ mainstream ሚድያ ከይፈተው ትብልፅግና መግለፂ ስለ ዘይሂብ ዘሎ ምክንያቱ ንሱ ትብልፅግና ነዚ ኩናት እዚ እንተተዛሪቡ ብክልቲኡ ሞት ይንሑ ተተዛሪቡ ኢንቨስትመንት ክመፅእ ኣይኮነን ኩናት ስለ ዘለዎ ስለዚ ብዛዕባ ኩናት ክዛረብ ኣይደልን ገንዘብ ንክረክብ ትምባል ድማ ንብልፅግና ንህወሓት ፅቡቅ ዝኾነ ዕድል ከፊትሎም ኣሎ ህወሓት
ኢንቨስትመንትን ገለን ስለዚ ግድሶም ነሂላው ፈተና ስለዘሎ ነቲ ኩነታት ተደጋጋሚ ማሕበረሰብ ዓለም ብምንጋር ዋላቲ ዓብ ኣቴንሽን ክረኽቡ ተደኪሎም ንዝግቦም ኣቴንሽን ንክረኽቡ ግን ይፀዕሩ ኣለዉ ንህልክማ ኤፍፒ ዝበሃል rebel authorities in Ethiopia's Tigray state denounces army's drone strikes ስለዚ ተደጋጋሚ መግለፂ ብምውፃእ እሳቶም ነቲ ብልፅግና ዝገብሮ ዘሎ እቲ መንግስቲ ዝገብሮ ዘሎ ኣብ ልዕሊኦም ተደጋጋሚ ይኹንንዎ ከም ዘለዉ ሚድያ ድማ ካልእ ነገር ይወሃቦ ስለዘየለ ተደጋጋሚ ነዚ መግለፂ እዚ ክደግሞ ይመርፅ ኣሎ እዚ ሓደ ካብቲ ኣገዳሲ እዩ እንተኾነ ዓብ ኩናት ይመፅእ ከም ዘለዎን ንዓብ ኩናት ምድላዋት ይግበር ከም ዘለዎን ኣብዚ ጥራይ ዘይኮነ ብብዙሕ መንገዲ ዝዝረብ ዘሎ ሓደ ካብቲ ዝበሃል ዘሎ እዚያውን ስምዕዋ ወታደራውን ፖለቲካውን ወጥሪ ሓደገኛ መልክዑ ናወስኸ ይኸይድ ኣሎ ሰራዊት ኤርትራ ብግንባር ቡሬ ድፋዕ ይኽዑት ከም ዘሎ ወታደራዊ ምንቅስቃሳት እውን እዛይዱ ሰራዊት ኤርትራ ነቲ ካብ መንግስቲ ኤርትራ ክመፀኒ ይኽእል እዩ ዝበሎ መጥቃዕቲ ንምክልኻል ኣብ ከባቢ ግንባር ቡሬ ዓሰብ ምንቅስቃሳት ኣፅዕቑ ከም ዘለዉ ፍልፍላትና ይረዱ ካብ ዝሓለፈ ወርሓት ሒዙ ሰፊሕ ትሕንንቕ ዝረአ ዘሎ እንትኸውን ብወገን ኤርትራ ሰፊሕ ወታደራዊ ምንቅስቃስ ይረአ ኣሎ ኣፅዋራት ዝፀዓና ተሰሓብቲ ብበዝሒ ናብ ትግራይ ይኣትዋ ምህላወን ካብ ኤርትራ ብኣንፈት ብዓዲግራት ኣቢሉ ድማ ፒኤምፒ ታንክታት ሱ23 ከምኡውን ብርክት ዝበሉ መደፋ ድማ ንትግራይ ይኣትሎም ቅድሚ መዓልትታት ኣቢሉ ሰራይ ዝምዕባለ ኣፅዋር ዘፅዓና ተሰሓብቲ ብማይ መኽደን ከምኡውን ብመቐለ ኣቢለን ናብ ራያ ይጓዓዛ ከም ዘለዋን ካብቲ ቦታ ዝተረኸበ ሓበሬታ ይመላኸት እዚ ዝካየድ ዘሎ ምስግጋር ናይ ከቢድ ኣፅዋር ምንቅስቃስ ዋላ እኳ ኣብ ትሕቲ ቁፅፅር ክትትል መንግስቲ ፌደራል እንትኾነ መንግስቲ ኤርትራ ንባዕሉ ካብ ናይ ቅድመ ግንባር ሓደጋ ኣግሊሉ ብዝተፈላለዩ ግንባራት ውግእ ክላዓል ከም ዝኽእል እዩ ዘንፍት ናይ ከቢድ ኣፅዋር ምስግጋርን ተቐፂሉ ግን ብመንገዲ ኣብ ራያ ጥራሕ ዘይኮነስ ኣብ ሙሉእ እቲ ዞባ ካብ ፌደራል ዝህንደድ ዘለዉ ደብዳባት ድሮን ክቕፅል ይኽእል እዩ ዝብል ስጋት እውን ኣስዒብሎ እዚ ንመላእ ቀርኒ ኣፍሪካ ሓደጋ ክትሕል ይኽእል እዩ እዚ ንመላእ ቀርኒ ኣፍሪካ ብሓደጋ ክትሕል ይኽእል እዩ ተባሂሉ ተሰጊኡ ዘሎ ምዕባለ ህፁፅ ፀመት ክግበረሉ እውን ሕቶ ቀሪቡ ሕጂ ኣብዚኣ ክንርዳእ ዘለና መጀመርያ እቲ ቀርኒ ኣፍሪካ ንሪኦ ኣለና እዚ ዝበሃል ዘሎ ድሓን 50% እለይዎ ኤርትራ ንውግእ ትዳለወላ ገለ መለ ዝበሃል ሓቅነት ክህልዎ ይኽእል እዩ እቲ ኩነታት ብኩሉ ናብ ኩናት ይኸይድ ስለ ዘሎ ግን ድሓን ንሱ ናብ ኤርትራ በቐጥታ ኩናት ይመፅእ ከም ዘየለ ንፈልጥ ኢና ኣብይ ኣሕመድ እንደራናቱ ኣበይ ዶብናቱ እንታይ ክገብር ክእል ከንድሌትካ ክትምጉተኒ ትኽእል ኢኻ ኣብይ ኣሕመድ ራይት ናው ዓቕሚ ሃልይዎ ናብ ኤርትራ ኩናት ክገብር ሰራዊት ሰድድ ኣሎ ወይ ገለ መለ ክንብል ኣይንኽእል ኢና እዚ ማለት ግን ሰራዊት ኤርትራ ይዳልዩ የለን ነብሱ ክከላኸል ዘድሊ ምድላዋት ይገብር የለን ክንብል ኣይንኽእል ኢና እሱ ከም ትሑዝ ጌርኩም ሰሩ እንታይ ግን ክንብል ንኽእል ኣብ ኢትዮጵያ ከቢድ ኩናት ክግበር ከም ዝኽእል ዳርጋ ኩሉ ዓይነት ናይ ሚድያ ሓበሬታታት ናብኡ ዘተኮረ ሸፈነ እዩ ዝህብ ዘሎ እዚ ማለት ኢትዮጵያ ከቢድ ኩናት ክመፅእ ከም ዝኽእል ኣብ ኢትዮጵያ ከቢድ ኩናት ክግበር ከም ዝኽእል ምናልባት ካብ ትግራይ ጥራይ ዘይኮነ ሕጂ ኣብቲ ደቡባዊ ክፋል ናይ ትግራይ ኣብዚ ናይ ራያ ኣላማጣ ኣብ ዝበሃል ከባቢ ክግበር ንዝኽእል ኩናት እዩ ዝያዳ ዝዝረብ ዘሎ እቲ ዋላ እቲ ኣፅዋራት እውን ናብኡ እዩ ዝኸዩ ዘሎ ወገን ኤርትራ ተገለዶ ድብልዎ ደሎ እውን ኣካል ከምቲ ዘረባ ዝመፁ ዘሎ ከምኡ እዩ ሕጂ ካብዚ ንነዊሕ እዋን ንከታተሎ ዝነበርና ካልእ ሓንቲ ኣርቲክል ኣላ ኣብ ኣፍሪካን ኢንቴሊጀንስ ገለ ዝበሃል ወፂኣ ኣላ ኣብ ካልእ ግዜ ከምፃልኩም እየ ግዜ ስለ ዝወሓደና እምበር ኣብይ ኣሕመድ ሰራዊቱ ከም ኣቃብ ሰላም ኣብ ሶማልያ ንዘለዉ ብህፁፅ ንክምለሱ ኣዚዙ ከም ዘሎ ዝገልፅ ሓበሬታ ሪኢ ኣለኹ ኣልብሪንጊት ኣብ ካልእ ግዜ ክገብረልኩም እየ ላስት ሚኒት የርእየ እንታይ ማለት እዩ እዚ ልክዕ ከምቲ ኣብ 2020 ወይ እውን 2022 2020 ኩናት ኣብ ትግራይ ክፍኑ ከሎ ነቶም ኣቃብ ሰላም ሰራዊት ናቱ ስሒቡ ናብቲ ኩናት ክጥቀመሎም ዝመረፀ ተመሳሳሊ ስጉምቲ ክወስድ ከም ዝኽእል ሕጂ እውን ይንገር ኣሎ ኣቢ ዝርከቡ ሰራዊት ናቱ ይእክብ ከም ዘሎን ኩናት ክገብር ይጓየ ከም ዘሎን እዩ ዝንገር ዘሎ እዚ ማለት ድማ ኣፅዋር ኣለኒ ገለ ኣለኒ ከምዚ ኣለኒ ፈኸራ ገለታት እውን ይቕፅል ስለ ዘሎ ኣብዚ ምርዳእ ከድሊ ሓደ ካብዚ ለንቀደ እውን ኣብቲ ሶሻል ሚድያ ዘዛውርዎ ዘለዉ ናይ ቀደም ዲ ዋላ ናይ ሕጂ ብዘይገድስ ኣብቲ ናይ ሃገራዊ ቴሌቭዥን ናቶም ስናይፐር፣ ዲሽቃ፣ ታንክ ሁሉም አይነት መድፎች ለራሷ ሳይሆን ለገበያ በቂ የሆነ የማምረቻ አቅም በጣም ዘመናዊ ሮቦቲክስ የትራዲሽናሉ ሳይሆን በሰዓት በጣም ከፍተኛ የማምረት አቅም ያለው ፋብሪካ ገንብታለች። ዘሆል ግቢው ካፓሲቲው ኢትዮጵያን ይመጥናል። ኢትዮጵያ እንደዚህ አይነት አቅም ሲኖራት ማየት በጣም ደስ ይላል። ክላሽ እናመርታለን፣ ስናይፐር እናመርታለን። ከም ትሪእዎ ዘለኹም ብዙሕ ኣፅዋራት እዚኣ ቅድሚ 2 ዓመት ዲ ዋላ ቅድሚ ዓመት ዝበላያ ነይራ ብዙሕ ኣፅዋር ከም ዘፍሪ ዘሎ ብፍላይ ኣብ 2023 ዲ ዋላ መጀመርያ ናይ 2024 ዝተባሃለ ዘረባ እዩ ናብ ኤርትራ ገፁ ተሃዲድ ናይ ኣብ ደገ ባሕሪ ምስ ከፈተ ድሕሪ ዝተወሰነ ግዜ ዝበሎ እዩ ኣብቲ ግዜ እቲ ብዙሓት ተዓዘብቲ ናይቲ ዞባ እዚ ሃገር እዚ ሲሪየስ ዝኾነ ወታደራዊ ዓቕሚ የማዕብል ከም ዘሎን ኣንፃር እዚ ስርዓት እዚ ደው ምባል ሓደገኛ ክኸውን ከም ዝኽእል ይንገር ነይሩ 2 ዓመት
ندحريت كوينا خنري خلنا فانو كاب حدا نشتي حيلي ناب حدا عنتر زخونو تهدرو عقمي كما عبل كله نبل تقنا أسوار دو ولا جن أفريد دو بحال دلو ولا حنت فريرا أنالون ولا حنت قم نجر أي سمعنا لهم كابو كتيرو كالود حيل تاتب زباتي بستفل عليه من جدي نلعب جزء كم تقولوا we didn't see anything ولا حنتي بجاكة هادين فقران كال زتراعي نجر أيرانان سلزي أبي أحمد زفرقو زجبركو قبل خليو but in reality we don't see anything في كونتات سعرتن وردتنا بلتقنا تري كوينو حدش نجر أي تراعينا بزو بازيز بعد سلزي أتي سراويت انقصاصلو أبي أحمد كم زجبرالو هم زخونا له انتبله هنا نريو زلنا ولا حنتنا وتهدرا فلوي عقمي فلوي كيلت فلوي قسقاس فلوي عوتات أيرانا أي سمعنا اتزرع بعد ما نمن أعاس نمد خام ويون نمن شاودي كونه أب قد حق خنريو خلنا there is nothing كابزيوم حيل تازياتهم دمس زلو نحنا درعنايو ويون نحنا سمعنايو ونجر زلو كنتات أيرانا لذي I'm sorry أبي أحمد كم دليت كت نفعت غليغا كت كوست غليغا جن أبايتا نريو زلنا ولا حدا زتراعي نجر يلن أنت تفهمني الكوالا خالوت كلاتهم يقص خمسة زلو ترايو زفلا زلو لذي again ني بزربان تزخون يرتو قداي فلا يزنا أسوار قداي دم بتدقى قامي ولا نبي تراون أسوارات ببزحي يعطوا لك عبير تراز بالزربان ونسمع لنا I think زياون تسلست article بزعباوت يلو تران سراويت حيلتا السودان نحو حد زز استوهلو حيلتا سراويت تግራይ TDF كخون زخلنا وتيت خمسلو مثل ساتلايت ترغاغيص وتسادرا وحيل منግስት السودان بجنرال عبد الفتاح البرهان زمرا حيلي مسحو حات بمخان وتسادراو منግስት قسات يزايدالو زبل كستات كقربلو زصنحن تخون اتناي ساتلايت مرداتا كم زملخቱ ድማ بግልጽ ኢንሳይ ምዃኖም ዘይተፈቱ ቀረባት ካብ ሚኒስክ ቤራሉስ ኣብ ሞንጎ 21 حمله 4 በረራታት ይተቀቢሉ ቶም በረራታት ድማ ሩቢ ስታር ዝባሃል ትካል ዝመሓደሩ እንትኾኑ IL 76 تيديز عينتها نفاريت قطر مزقبة EW 56 شوعة TH تطعيم رمى تمنقص عصاتي قبر كم زلويو تراحة بيرزلو معرفونا فرتي ما سواب إيرتران سراويتو حيلتا السودان نحو حد زز وستوهلو حيلتا سراويت تግራይ TDF كخون زخلنا وتيت خمسة إذا زربازيا كابات ساتلايتي مجلس حويسهم سفق زبالة زربان تهديدن سمينا الله لنا كمزي بساتلايتي مجلس بزحنا أسوار زحزة يراقفا خمسة لوايم زنوغر زلوم حجي من البات يرتراب على جزيعة تدالو زلات أسوار من كونسل زغل انتايقن كبل لهم نيرترا حماق شم كتب سلزلكا نيرترا كتتصعين سلزلكا كتتصعيق سلزلكا نهو حدو نتي مس أخوان مسلمين ويبقل ركب على الود بعد سراوي السودان بيقل نوع نابو زخيد لوجيستيكس انكساقاسا اللي يبلو the good thing is نابيقو يخيد على تكوينات أسوار نابيرترا عطلو زبل أبز عجز لنا مدرخ كم حماق نجر كري كلمين إيرترا سؤالي بلان إيرترا عمية بلان دينا إنا هنسمع زين دلنبر نبي إيرترا سؤالي عطلو رديتي عطلو جيرنا هنريين خلينا أبز بنا كويناتن ورا كويناتن زل خالق زيجن حيالو تدرع عمي يرقلو زبل زربا كم حدا مسن بدن كم حدا سيت أنا ونجرن جيرنا كنريين خلينا تجي اتنا إيرترا عمي نملاي ونمد خام زتك أمودو زرباتات كل زي كنت نقول لنا in fact وقداينا إيرترا دلي وخل اليوم حنتي أقد تست article وتي الله the article زي كاب foreign policies بحاليو first of all let me give you a brief description a foreign policies بحال دوت هذا عبي مسيحنا أمريكا يو مستي أمريكا policy landscape ترازل لويو ስለዚህ ኤርትራ ኣብዛ ዝሓለፈት ዓመት ወይ ካብዛ ዓመት እዚኣ መበል ካልኣይ ግዜ ዲ ሳልሳይ ግዜ ኣብ ፎሬን ፖሊሲ ኣርቲክል ብዛዕባ ኤርትራ ይወፅእ ኣሎ ዎል ስትሪት ጆርናል ወፅኡ ነይሩ እዚ ማለት እንታይ ማለት እዩ ኤርትራን ኣሜሪካን ፅቡቅ ዝምድና ክፈጥራ ከም ዝኽእላ ዘተንብህ እዩ ስለምንታይ ሓደ ሓደ ግዜ እንታይ እዮም ዝገብሩካ ከጥፍኡካ እንተድልዮም they completely ignore you ብዛዕባኻ ኣዝዩ ሰይጣናዊ ነገር ዝፅሕፉ ወይ እውን ጠቕላላ ኣብ ዝኾነ ይኹን ሚድያ ከምዘይ ትቕልቀል ገብሩካ so that it can be forgotten in the world. So Eritrea, Eritrea emerges as a critical strategic player in the Horn of Africa's shifting geopolitical landscape. So Eritrea كم حنتي أقد critical مالتي وسانيت استراتيجيكاويت تزاوتيت هجر كوين أبكرنا أفريقيا تمثالا بفلا يدما أبزي بقولتف زكاير زلوناي geopolitically سلات نايكرنا أفريقيا. So Eritrea موترو ما أدو خبزة الوزن برجديفهم مبزحتو سب أما تهتات كان بفكله نتعرف سترايم بيبزغيت تجمع له بزو سب بقولوا تعرف سايم ببوني نتعرف سترايم بيبزغيت
Now if you only read ነዛ ኣርእስቲ ጥራይ ተንቢብካ ዝብሎ ዘሎ ኤርትራ ሓደ ከም ሓደ ኣገዳሲ ስትራቴጂካዊ ተፃወቲ ኣብ ቀርኒ ኣፍሪቃ ብፍላይ ድማ ኣብዚ እዋን እዚ እቲ ዞባና ብቕልጡፍ ኩነታት ናቱ ኣብ ዝቀያየረሉ ዘሎ ይብሉ ኣለዉ ስለዚ እታ ኣርእስቲ ጥራይ ተሪኻያ ኤርትራ እንታይ ኣብ ዘይገድስ ሓደ ኣገዳሲ ምዕባለ ከም ዘሎ ወይ ፅቡቅ ብፅቡቅ ዓይኒ ጥመት ከም ዘሎ ይደረየካ ገለ ካብቲ ዝብልዎ ዘለዉ ስትራቴጂክ ማሪታይም ሃብ እቲ ማሪታይም ወይ ከዓ መስመር ንግዲ ናይ ዓለም ብባሕሪ ማለት እዩ ኣዝዩ ኣገዳሲ ኮይኑ ስለ ዘሎ ታይና ንርኢ ዘለና ኣብዚ ኤርትራ 1,000 ኪሎ ሜትር ዝኸውን ልዕሊ 1,000 ኪሎ ሜትር ዝኾነ ኣብ ቀይ ባሕሪ ኣዝዩ ኣገዳሲ ክፋል ናይ ቀይ ባሕሪ እትውንን ሃገር ኣብ ልዕሊ ምዃና ከምኡ ድማ ኣገደስቲ ወደባት ዓሰብን ምፅዋዕን ከዓ ኣለዋ have become critical safe routes እዚኣቶም ድማ ኣገደስቲ ውሑስ መስመር ናይ ንግዲ ኮይኖም ኣለዉ ካብ ሕቲ ዝሃርድና ዘለዋ ተለዋ ናብ ኤርትራ ተፀጊዐን እየን ዝኸዳ ዘለዋ ስለዚ ኤርትራ ኣገዳሲ ውሑስ መስመር ናይ ንግዲ ትፈጥር ከም ዘላ for good trades for global trade as Houthi attacks destabilize nearby Yemen waters ስለዚ ብሰንኪ ትሑቱ ዝገብሮ ዘሎ መጥቃዕቲ ነቲ መስመር ንግዲ ብወገን የመን ዘሎ ኣዝዩ ረበሻን ጭንቀትን ፈጢሩሉ ስለ ዘሎ መስመር ማያት ናይ ወይ ከዓ ገማገም ባሕሪ ናይ ኤርትራ እቲ ዝበለፀን መተካእታ ዘይብሉ ውሑስ መስመር ናይ ንግዲ ትእንግድ ዘላ ሃገር ኮይና ኣላ ኤርትራ ማለት እዩ ስለዚ ከምዚ ዓይነት ጂኦፖለቲካዊ ፅልዋ እንተለካ ኮይኑ ተደላይ ክትከውን ንቡር እዩ ክደልዩካ ንቡር እዩ ጥራይ ነዚ ሕጂ ዘለካ ተደላይነት ናብ ሓደ ኣገዳሲ ዘይቅየር ስትራቴጂካዊ ዓወትን ስትራቴጂካዊ መፍትሒ ናይቲ ዘለካ ሴኩሪቲ ናይ ዘለወካ ንዑ ናብኡ ክትቅይሮ ተኽኢልካ እዩ ወሳኒ ስለዚ ዝመፅእ ዘሎ እዋናት ኤርትራ ነዚ ጉዳይ እዚ ናብ ዝበለፀ መንገዲ ክትቅይሮ ንደሊ ኣለና ሩልድ ባይ እንታይ ይብሉ እስኪ ንመጀመርያ ተገርም ኩነታት ኢና ንርኢ ዘለና ብወዲ 80 ዓመት ትምራሕ ብወዲ 80 ዓመት ፕሬዚደንት ኢሳያስ ኣፈወርቂ ትምራሕ ን32 ዓመት ድማ ተመሪሓ ዘላ ሃገር the state offers a stable transit corridor but lacks constitutional institutions making it highly vulnerable to a power vacuum once he exits ከም ትሪእዎ ዘለኹም authoritarian stability ኢሎም ንመጀመርያ ሓደ ውልቀ መልካዊ ሰይጣናዊ ስርዓት ዝብልዎ ዝነበሩ እንታይ ኢሎም ነው ውልቀ መልካዊ ርግኣት ውልቀ መልካዊ ስቴብል ዝኾነ ሃገር ተመስሪቱ ይብሉ ኣለዉ እዚ እታ ስታቢሊቲ ንዓታቶም ከተገልግል ከላ ከመይ ገይሮም ከም ዝቕይርዋ ትሪኡ ኣለኹም እሺ ኢንፋክት ክንደይ ግዜ ነጊረኩም ያኔ ኣሜሪካ ንረብሓ ነገስታትን ዲክታተራትን እያ ትደሊ ዲሞክራሲ ትደልን እያ ንዲሞክራሲ ትፀልኦ ነቲ ዲክታተር ዶ ንገለ ትፀልኦ ኣንፃር ኣሜሪካ እንድሕሪ ኮይኑ ድሌቶም ክገብሩ ስለ ዘይክእሉ እምበር ኣብ ጎኖም ምስ ዝኸውን ካብ ኣብ 4 ዓመት ዝምረፅ መራሒ ኩሉ ግዜ ሓደ ንሳቶም ዝፈትዎ ክኸውን እዮም ዝመርፁ እዚያ ክርዳእኩም ክኽእል ኣሎ ሶ እቲ መርሕነት ብኸመይ መንገዲ ይገልፁ ኣሜሪካ ብናቶም ረብሓ እዮም ዝርእይዎ ዲክታተር ዲ ንጉስ ኮይኑ ንኣሜሪካ ዘገልግልቲ ኮይኑ they are perfectly okay ኣብነት ኣበይ ኣለኩም ጎቱ ካሜሩን ፖል ቢያ ዲሞክራሲ ዲ ምርጫ ዲ ተባሂል ኩሉ ግዜ I don't know ክንደይ ዓመት ገይሩ ኣብ ስልጣን 40 ዓመት ገይሩ ኣለኾኒ they don't care እንታይ ትገብር ኣለኻ መን ኢኻ ተንተደጋጋም ዋላ ሙሰቪኒ ዋላ ገለ ተሪኻዮም ኩላቶም ምስ ኣሜሪካ ኣዝዩ ሕማቕ ዝምድና የብሎምን ፅቡቅ ዝምድና ዋላ ፖል ኬጋሜ ሽማዊ ምርጫ ትገብር ኢኻ ምክንያቱ እታ ዲሞክራሲ ስለ ዝደልይዋ ሽማዊ ምርጫ ግበር but they really don't care እንታይ ይኸውን ኣሎ ዓድኻ ክሳብ ኣብ ጎኖም ዝኾንካ ጅቡቲ እውን ክሳብ ኣብ ጎኖም ዝኾንካ they are perfectly okay with you they don't care about ናትካ ኣንፃሮም ምስ እትኸውን ግን ዋላ በቲ ዝበለፀ ምርጫ ተመረፅ you're a dictator ዋላ ዝበለፀ ምርጫ ግበር ሶ እዚኣ ኣስተብሂልና ንርኣያ እጂ እንታይ ይብሉ ወዲ 80 ዓመት እትምራሕ ን32 ዓመት ድማ ሓደ ዝመርሓ ዘሎ ሃገር እንታይ ዓይነት ዕድል ትፈጥር ኣላ ይብሉ offers a stable transit corridor ርጉእ ዝኾነ ናይ መስመር ናይ ንግዲ ትፈጥር ኣላ እንትኾነ ናይ ቋማዊ ትካላሲ የብላን ይብሉ እጂ እንታይ ይብሉ ተዘርባረይዋ በተደጋጋሚ ንሰምዓ ዘለና ኢና making it highly vulnerable to a power vacuum once president ኢሳያስ exits እቲ ሓደጋ ግን ይብሉ ኣለዉ ሓደ ዓብዪ ናይ ስልጣን ህጓፍ ክፍጠር ክእል እዩ ፕሬዚደንት ኢሳያስ ኣብ ዘይህልወሉ ግዜ ዝብል ዘረባ የልዕሉ ኣለዉ again እዚ ዘረባ እዚ ብብልፅግና ንግሆም ምሸትን ዝዝረብ ዘሎ እዩ ሳልሳይ shifting alliances Asmara is aggressively forging ties with Egypt, Somalia, Saudi Arabia to create a regional counterweight against the landlocked Ethiopia's pursuit of sea access ካልእቲ ኣስመራ ወይ ኩን ኤርትራ ትገብሮ ዘላ aggressively ቅልጡፍ ዝኾነ ብሓያል ናሃሪ ዝኸይድ ዘሎ ዝምድናታት ምስ ግብፂ ምስ ስዑድያ ከምኡ ሶማልያ ዝገብርዎ ዘለዉ እንታይ ገብሮ ኣሎ ነቲ ናይ ብልፅግና ዕንደራ ናይ ባሕሪ ናይ ገሎ ዝብል ዘሎ ከም ዝቕርቀር ይገብርዎ ኣለዉ ይብሉ እዚ እውን ሓደ ካብቲ ኤርትራ ዲፕሎማቲካሊ
بغلطف ብዙሕ ለውጥ ትገብር ከም ዘላ in May 2026 Eritrea and Egypt established direct freight connections እዛ ከም ኣብነት ኣብ ወርሒ 5 2026 ኤርትራን ግብፅን መስመር ናይ ንግዲ ናቶም ወደባት ናቶም ኮኔክቲንግ ዝኾነ ስራሕ ንክሰርሑ ተሰማሚዖም ከም ዘለው እዚ ድማ ሓደ ካብቲ ኤርትራ ኣብቲ ከባቢ መስመር ናይ ንግዲ ብወገናን ምስ ካልኦት ሃገራት መሻርክቲ ናይ ኣሜሪካ ሎጂስቲካዊ ብትሳር ክትገብር ከም ዘላ ዘርኢ ይብሉ ኣለው ስለዚ እዚ እውን ሓደ ፅቡቅ ምዕባለ ገይሮም እዮም ዝገልፅዎ ዘለው bypassing traditional regional dependencies and securing independent supply chain ስለዚ ኩሉ ግዜ ኣብ ካልኦት ፅገተኛነት ገዲፋ ፅቡቅ ዝኾነ መስርሕ ንምፍጣር ትገብሮ ዘላ ካልእ internal repressions ወከቲ ናይ ኤርትራ ኩሉ ግዜ ክተርፋ ዘይብለን ሜክኣፕ ስለ ዘለዋ often compared to North Korea and ሰሜን ኮሪያ ምስ ሰሜን ኮሪያ እትወዳደር ኣብ ቀረን ኣፍሪካ the state remains one of the world's most repressive roughly 20% of the population 700,000 plus people has fled the country due to a closed political system ስለዚ ከም ትወትሩ እቲ ሜክኣፕ ድማ ማለት እዩ 10% ናይቲ ሃገር ከባቢ 700,000 ዝኸውን ካብቲ ሃገር ከም ተሰደደ እዮም ዝነግሩ ዘለው ብሰንኪቲ ኣብ ኤርትራ ዘሎ ከቢድ ዝኾነ ፖለቲካዊ ፀቕጢ ከም ዝኮኑ ክኢሎም ዝብል ዘረባ ንርኢ ኣለና ማለት እዩ ስለዚ እዚ ሓደ ካብቲ ዋላ እኳ ኖርማሊ ብዛዕባ ኤርትራ ፅቡቅ ዘይዛረቡ እንትኾኑ እዚ ዘረባ እዚ ኣዝዩ ክፉእ ዘረባ እዩ ፎሬን ፖሊሲ ብዛዕባ ኤርትራ ዝብሎ ዘሎ ክንብል ኣይንኽእል ኢና እቲ ዝበለፀ ዘረባ ተዛሪቦም ብዛዕባና ኢልና ክንጀሃር ኣይንኽእል ኢና ግን ኣዝዩ ክፉእ ዘረባ ድማ ተዛሪቦም ክንብል ኣይንኽእል ኢና ናይ ቀደም ኣብ ስቴት ዲፓርትመንት ሰርሕ ዝነበረ ካምሮን ሃድሰን ድማ እንታይ ኢሉ two things can be true ክልተ ነገራት ሓቂ ክኾኑ ክእሉ እዮም ኣብ ሓደ ግዜ ብዛዕባ ኤርትራ ክኾን ከሎ በቲ ሓደ ጨቋኒ ዝኾነ ኣውቶክራሲ ወይ እውን ውልቀ መልካዊ ስርዓት ከም ዘሎ ዊዝኖ ከምዚ ናፀ ዝኾነ ተቃዋምቲ ዘይብሉ ኦፖዚሽን ደየለ ከምኡውን ሚድያ ድማ ከምኡውን ካልእ እፅዋታት ዘለዎ ክኸውን ከሎ ይብላ ኣሎ it is also occupied a highly strategic location ዋላ እኳ እቲ ስርዓት ንሳቶም ዝደልይዎ ዓይነት ተደይኮነ ይብሉ ኣሎ ኤርትራ ግን ኣዝዩ ኣገዳሲ ዝኾነ ስትራቴጂካዊ ቦታ ከም ዘለዋ ግን ዘጠራጥር ኣይኮነን ይብላ ኣሎ ስለዚ ከምኡ ዓይነት ስትራቴጂካዊ ቦታ ዝሓዘት ሃገር ድማ ሸለል ክትብላ ይትኽእል ኢኻ so having Eritrea play a neutral role is a best outcome እቲ ኖርማል ግዜ ሕጂ እንታይ ኢኻ ትመርፅ ኢሉ ንኤርትራ ከም ሓንቲ ኒውትራል ኮይና ትኸይድ ሃገር ንክትገብራ ፅቡቅ እዩ but do we achieve that with the unrelenting pressure that has done nothing to change the regime for 20 years ንኤርትራ ከም ሓንቲ ስቴብል ሃገር ክንገብራ እሞ ማእከላይ መንገዲ ዝሓዘት ተሓባበርቲ ክንገብራ ኣዝዩ ፅቡቅ እዩ ግን ነዚ ነገር እዚ ንኤርትራ ዘይቋርፅ ከቢድ ዝኾነ ፀቕጢ ኣብ ልዕሊ እቲ መንግስቲ እናፈጠርካ ን20 ዓመታት እናኸድካ ክትበፅሕ ትኽእል ዶኹም ዓይነት እዩ ዝብል ዘሎ ወይ ድማ ናይ 20 ዓመት ትገብሮ ዝነበርካ ከቢድ ዝኾነ ፀቕጢ ሃንደበት ሕጂ ብትገብሮ ዘለካ ፅምዶ ኣሽኪዕካሲ ነቲ ነገረቲ ክትዕርዮ ትኽእል ዶ ዝብል ሕቶ ይገብር ኣሎ again ሓለይቲ ህዝቢ ኤርትራ ኮይኖም ዘይኮኑ ነቲ ኩነታት ምልክት ሕቶ እናገበርካ ነቲ ዝብገስ ዘሎ ሞመንተም ንምስባርን ተስፋ ንምቁራፅን ዝግበር ዘሎ ፈተና እዩ ኮይኑ ተሪፉ ግን እንታይ ንርኢ ኣለና ኣሜሪካ ኣብዚ ቀረባ ካብ ገለገለ ምንጭታት ዝረኽቦ ዘለኹ ፍሉይ ልኡኽናታ ካብ ስቴት ዲፓርትመንት ናብ መንግስቲ ኤርትራ ክሰዱ ከም ዝኽእሉ ዘተንብህ ዘረባ ኣሎ ኣሜሪካ ፍሉይ ልኡኽናታ ካብ ስቴት ዲፓርትመንት ናታ ናብ ኤርትራ ክስደድ ከም ዝኽእል ወይ እውን ተሰዲዱ እውን ኣለኾን ብምስጢር ኮይኑ ይኸውን በርከሙ ዝብል ፅንፅንታ ከም ዘሎ ፈሊጥና ኣለና whether it's going to be publicly ዝርአድ ይኸውን ወይስ ሲክሬቲቭ ይኸውን ንግዜ ዝግደፍ እዩ ስለምንታይ ከምኡ ንብል ኣለና ምክንያቱ ኣብ መንጎ ክልቲአን ሃገራት ዘሎ ነገራት ፓብሊክ ክገብርዎ እንተኮይኖም ክሰማምዑ ዝኽእሉ እንተኮይኖም እዮም ክሰማምዑ ዘይክእሉ እንተኮይኖም ሜይቢ ብምስጢር ክገብርዎ ይኽእሉ እዮም ኤርትራ ምስ ኣሜሪካ የግዲ ሰላም ክትገብር ኣለዋ ክንብል ንኽእል ዶ ብርግፅ ምስ ኣሜሪካ ፅቡቅ ዝምድና ዘይምህላው እንታይ ዋጋ ከም ዘኸፍር ኢና ኣለና ኣነ ንዓይ ትመስሉ ሰባትን ምስ ኣሜሪካ ዝምድና ምፍታሕ ማለት ምስ ኣሜሪካ ዘሎ ሽግር ምፍታሕ ማለት ሕሰብ ናይ ኤርትራ ምውዳእ ማለት እዩ ኢለ ክትርጉሞ ይኽእል እየ ስለምንታይ ካብ ኤርትራ ንደልዮ ፍሉይ ፀጋ ስለ ዘለና ዘይኮነ ምስ ኣሜሪካ ብሕማቕ ዓይኒ ወይ እውን ኣሜሪካ እንተፀሊኣትካ ኣሜሪካ እንተተሃላሊኻትካ እንታይ ዋጋ ከም ተኽፍለካ መቸም ዝሓለፈ 20 ዓመት ዘይተረድኦ ኤርትራውን ለይብልኒ ካብ 2006 ካብ 2006 ወፂኣ ካብ ኤርትራ ብዙ ግዜ ከም ዝነበርኩም መወዳእታ 2006 ትምህርተይ ወዲ ወፂኣ ሽዑ ክሳብ 2006 ኤርትራ ፅቡቅ እያ ነይራ ኣነ ክዝክሮ ከለኹ ፅቡቅ እዩ ነይሩ ምናልባት ገለገለ ነገራት ፀገማት ይመፁ ነይሮም ክኾኑ ይኽእሉ እዮም ነገራት ተበላሸው ምብልሻው ካብ 2002 ጀሚሩ እንዲዮም ዝብልዎ እቲ ናይ
ፀቕጢ ናይ ኣሜሪካ ጀሚሩ ነይሩ ግን ብወግዒ ካብ 2006 ግን ኣብ ልዕሊ ኤርትራ ሕማቕ ፖሊሲ ክትክተል ጀሚራ ኣብ 2009 እገዳ ዝተቐየረ ማለት እዩ ስለዚ ክሳብ 2006 ዝነበረ ኩነታት ናይ ኤርትራ ፅቡቕ እዩ ነይሩ ሰብ ብዙሕ ነገር ክገብር ይኽእል ነይሩ እቲ ፀቕጥታት ነይሩ እዩ ግን ደሓኒ ነይሩ ካብ 2006 ብፍላይ ድማ ካብ 2010 እቲ ኩነታት ናይ ኤርትራ ከመይ ከም ዝባሰን ብመንፅር ድማ እቲ ናይ ስደት መድረክ ሪኢኹም ኢኹም ከመይ ኢሉ ሰብ ናብ ስደት ከም ዝኸደን ብፍላይ ድማ 2006-7 ቢልዮን ኣብነት ኣብ ኤውሮጳ ወረቐት ብዝሰፍሐ መልክዕ ናይ ኤርትራውያን ክወሃብ ጀሚሩ if you remember ክሳብ 2006 ንኣብነት ናይ ኩሉ ኤውሮጳ ክገልፀልኩም ኣይክእልኒ ኣብ ሃገረ ስዊዘርላንድ ቀዳማይ ወረቐት ናይ ኤርትራውያን ዝተዋህበ ኣብ 2006 እዩ ቅድሚኡ ኤርትራውያን 10 ዓመታት ኣብ ፈቐዱ ብፀሊም ወረቐትን ብፀሊም ኣገባብን ከም ሶማላውን ከም ገለም ኮይኖም ከርታት ናበሉ ይነብሩ ነይሮም ብጀካቶም ሓደ ሓደ ብካል መንገዲ ዝመፁ ዝበዝሐ ኤርትራዊ ኣብ ስዊዘርላንድ ወረቐት ኣይወስድን ነይሩ 2006 ኣብ ከሎ እቲ ዝበለፀ ወረቐት ክድርብይዎ ጀሚሩ ናብ ኤርትራ 2007 ንሕና መፂና ሳብ 2009 ኤርትራዊ ምዃንካ ንኸፃርዩ ወይ ይገብሩ ነይሮም 2011-12 ኣቢሎም ምፅራይ እውን እቲ ዓመትን 6 ወርን 2 ዓመት ዝወስድ ነበረ መስርሕ ናብ ወርሒ ቀይሮሞ ዝመፀ ኤርትራዊ በሎ ወረቐት እዩ ፅፋዮ ካብ ኣፍሪካ ጋዜጠኛ ዲኻ ነርካ እንታይ ነርካ ኢሎም ድማ ካብ ካርቱም ሓፍ እናበልካ ካብ ኬንያ እናወሰድካ ገለ ብዙሕ ሰብ ናብ ስዊስ ኣግዒዞም ድሕሪኡ 2014-15 ብዛዕባ ኤርትራ ወዲኦም ስዊስ ማለት እዩ ድሕሪ ወረቐት ኣይንብል ኢና ብዝተኻለ መንገዲ ከቢድ ግበሩ ኤርትራ ወረቐት ናይ ኤርትራ ወረቐት ጠጠው ኣብሎ ክብሉ ጀሚሮም ሎሚ ሳሕቲ ዘጋጥም ነገር እንተሎ ትሪኢ ኮይኑ ከምቲ ናይ ቀደም ሸይሸይ እናበልካ ምሃብ የለን እንታይ ማለት እዚ እቲ መስርሕ ናይ ኣሜሪካ ክሳዕ ክንደይ ምስቲ ኩነታት ከምዚ ፖለቲካዊ ኩነታት ናይ ኤርትራ ዝነበረ ከም ዝተሓሓዝ ከረዳእኩም ስለ ዘለኹ እየ ኮይኑ ተሪፉ ሕጂ እቲ መድረክ እናተቀያየረ ይኸይድ ስለ ዘሎ I really hope መንግስቲ ኤርትራ ነዚያ ኩነታት እዚያ ንኣሜሪካ I hope ኣሜሪካ እውን ሰይጣናዊ ስርሑ ገዲፉ ብፅቡቕ መንፈስ ምስ ኤርትራ ክዘራረብ እሞ ነቲ ኩነታት ናትና ዘላቒ መፍትሒ ክገብርሉ ኣነ ግምታት ናተይ ስክፍታታት ዘሎ እንታይ እዩ ምዚ ናይ ብልፅግና ዝገብሮ ዘሎ ዕንደራ ኤርትራን ኣሜሪካን ዝምድና ማለት እንታይ ፅልዋ ክህልዎ እዩ ስቲል አንክሊር ንዓይ ንፁር ኣይኮነን እዚ ጉዳይ እዚ ግን ንግዜ ክንገድፎ ንኽእል ናይ ኣሜሪካ ተገዳስነት ናትና ግን ካብ ሓልዮት ናይ ህዝቢ ኤርትራ ኣይኮነን there is another issue ንዓታቶም ቅልውላዊት ኢሎም ዘሎ Fire dies down, another spark hits the exact same ground. Now, one of West Asia's biggest economic powerhouses is back in the line of fire. Yemen's Houthi rebels claim to have hit a Saudi Aramco refinery in the Jizan region with 2 drones. The group's affiliated news agency described the strike as a precise hit. Now, there has been no immediate comment from Saudi Arabia or Aramco on the claim, but this could be the second attack on the refinery in less than a week. It is part of a broader string of Houthi strikes on መቸም ኣከባቢና ሑቲ ዝበሃል ሓይሊ ዝገብሮ ዘሎ ፀገም መወዳእታ ኒደ ይብሉ ሑቲ ዝበሃል ነዛ ስዑድያ ትበሃል ድከታ ኣፅጊብዋ ከም ዘሎ ኢና ንሰምዕ ዘለና ብተደጋጋሚ ሕጂ እውን እንትኾነ ኣብቲ ናይ ነዳዲ መፃረይ ናይ ስዑድያ መጥቃዕቲ ይገብር ከም ዘሎ እዩ ዝንገር ዘሎ ሑቲ ዝበሃል ንስዑድያ ናይ ዓመታት ኣዋህሊልዎ ዝነበረ ሕርቃኑን ቁጥዐን ብተደጋጋሚ ንስዑድያ ብምህራም ሕርቃኑ ከውፅን ሕንዩ ክፈድን ይፍትን ከም ዘሎ እዩ ዝንገር ዘሎ እዚ ማለት ድማ ስዑድያ ምስ ፓኪስታን ሽርክነት ትግበር ምስ ቱርኪ ሽርክነት ትግበር ምስ ጀንዕፍሪ ሽርክነት ትግበር ሑቲ ዝግድሶ ኣይኮነን ዘሎ we don't care እንታይ ዓይነት ዝምድና ትፈጥሩ ኣለኹም ንስኹም ንሕና ስራሕና ክንቅፅል ኢና ንሕና ዕላማና ክንቅፅል ኢና The Yemeni armed forces warn the criminal Saudi enemy against committing any foolishness against our country and people, and it will bear the consequences of any escalation. We advise those among our countrymen who have been misled and deceived to leave the Saudi enemy's camps and return to their home regions before it is too late. Well, in recent weeks, Houthi forces have also targeted ships. ከም ትሪእዎ ዘለኹም እቲ ሑቲ ብተደጋጋሚ ነቲ ስዑድያ ምሳና ክወዳደር ክብል ዕሽነት ፈፂሙ ኣብ ካልእ ዘየድልዮ ሽግር ከይኣቱ ክጥንቃቅ ክኽእል ኣለዎ ምክንያቱ ክንምሕሮ ይኮናን ዝብል ዘረባ ኢና ንሰምዕ ዘለና ሑቲ ደንዳን ኮይኑ ክንብል ንኽእል ኢና እቲ ሓደ ስዑድያ ኣመናይ ዝድንድና ዘሎ እዩ ዝበሃል ዘሎ እዚ ከዓ እንታይ ማለት እዩ ስዑድያ ዲፕሎማሲ ጌራ እንተዘይፈቲሓቶ ምስ ሑቲ ዝግበር ዘሎ ኩነታት ብቐሊሉ ክስገር ዝኽእል ከም ዘይኮነ ኢና ንርኢ ዘለና A separate attack on a cargo vessel in the Bab el-Mandeb Strait this week killed 6 people and injured 10 others. And this is why the Red Sea has become such a critical front. The Bab el-Mandeb is the narrow strait connecting the Red Sea with the Gulf of Aden and the Indian Ocean. With that shipping route under pressure, Riyadh is now looking to build a wider security net around it. The kingdom has announced a new international
كم تريو لهم سعوديان حوتن زلوا متهللاخ أبزل على درجة كيف بحر دما تزخبده مسمرنا شجرن مكرام كوينو لابزلو تدقاقامو نقلت لكم على هنا تي situation ني إرترا ني مني خاطب لهم نزي حوتي too narrow water. حوتي نتزلو تقام كم تريو لهم ولا قا قبل المراخبن كالن متقعتي قبرن تلو أب نورمال جزي أمريكا يكون أوروبا يكون كالوت حيتات جلس قم تكوزي خات صبيم جل نجار كهرمو ويم جل نجار كقبرو تصبيم جن nobody is doing anything nobody is saying anything زد ما it tells you everything كل نجار زد ليك خابزي خاطريو ولا حنت خقبرو زي مخالو ولا حنت سقمت أنت أرحوتي مجلس زوجي يله سقمت دوسة يله coalitions قومي يله ما حدش ودا بيت هذا كبر يله تم وحتم حوتي حسب مركب يتلق حسب ريفاينري يهرم حسب ايربورت يهرم حسب قال يقبر حسب نابتهم نايمن منقص بحالو متقعت يقبر nobody is doing nothing جزي دايز رقرقة حوتي كم زلك كاب اسر بيت استفتحه ويون حدا حق قلبه وي دليتو ناقبر فنجرع زبل زلو ما انهم سبكا كدفرو زي كاله بعراي ون كتب له تخليخ الجزيرة قبل زلوا حوتين علامة زلوا وين لك كم تيران علامة لو أنا نوي حوان نزام مدرخ زيادة تصبي واي تزاريوم كهرمو خلو تزاريوم كشفتشفو خلو حوتي جزيز بنيرو السعودية جزيز بهلانيرو لومي أبتا vulnerable زخونة situation أبتا كبت بالت مدرخ وسيدو هذا قاعد بيلون السعودي حمد قبراله قالاي السعودية مالتكو أزيع عبها قريب some people really wonder كم يريو السعودية زاك الهجر بنشتي هجر زهر رمز ليبلو well كندي بس حزب لك كندي صفحات لك كندي نداد لك كندي ايربورت لك وساني يكون زبخا وتدرا عقم اللودي تهاجر وتدرا عقم اللودي شماودي وتكبراوي Naval blockade on Saudi Arabia last month. The Houthi attack on a commercial vessel. مچم أبجلجله كاب أفريقيا كاب حدش الدنيا زي ما تزلوا فيديو تتقرر يتكم يغرى تجبرولنا مچم بزحنا مرة لمغنيات يبلنا نم فتاني وزت مسي زلوا I hope هذا جزء دما كاب عدنا ونكم زين جبرولو مدرك كفتر لنا ultimately مودتا مريجان بهجناتنا كاب عدنا زمنشو كاب عدنا زفنو زينا كلونا سلندليو زخانة نابوك سبمتح انتربت جير ليس لسنه نباهاتكم كومنت خوينية حبريتا زب زلو كابو قتيلنا أبزيا نزيا ننوي حوان وقات زاربنا لنا جنسك أبتكبارن رياض لنا To keep its troops from jumping off warships, Washington's West Asia allies are dealing with different challenges. The Strait of Hormuz is closed. Almost no commercial ships are going in or coming out. Much of the Gulf's oil and gas exports are stuck. Their balance sheets are increasingly seeing red. If their exports don't resume, their economies could be in serious trouble. That is why Saudi Arabia and Oman are trying something different. They're trying another route, a land alternative to the Hormuz. This deal was signed yesterday. Oman's Arkan Logistics will partner with Saudi Arabia. مچم هجرات خليج مرة عندي أغلن سبي بونزلو أغلى هامس أبا بكار ما بزون أجري خاطفتن حركابو نتوش مت حرموز تسجرلون بابي المندب تسجرلو كعلى من قدم من داي حركات كندا قداسي وانا وحتو غين ومزلين هجرات خليج سعوديان عمانن حدش نايلوجيستيكس مسمر نقدي تسمامي عمال لو يزبال زلو انتاين مقباريو هنياتو كلتين هجرات كابوش مت حرموزن كبابي المندبن وصاي مسمر ناي نقدين مقبار زل مال دما خم تريور لهم كاب سعود عرب قطر زلو كتما ناب عمان زخيد ني إمارات قديفو مالتيو ني إمارات قديفو بمريت زخيد مسمر ناي نقدي مسمر ناي لوجيستيكس كوفتو تسمامي عنكم زلو يزن نقر زلو إذا مسمر زد ما again نتي وشمت حرموز بتحدن وشمت حرموز زقدف بخالد ما
ነቲ ሎጂስቲክስ ኣገደስቲ ሎጂስቲክስ ዝበሃሉ ነዳዲ እኳ ክንደየናይ ከይንብል ግን መስመር ሎጂስቲክስ ናይ ምግብን ካልእን ካብ ወደባት ናይ ዖማን ንክልቲዩን ባብኤል መደብን ንወሽመጥ ሕርሙዝ ገዲፍካ ብቐጥታ ብመሬት ገይሩ ናብ ስዑድያ ዝኸይድ እንተሪኢኹሞ ድማ ካብ ስዑድያ ብቐጥታ ናብ ቀጠር ይኹን ናብ ባሕሬን እውን ክኸይድ ዝኽእል መስመር ምዃኑ ካልኩሌትድ ኮይኑ ኣሎ ትሪእዎ ኣለኹም ምክንያቱ እታ ኣብቲ ዶብቲ ካብቲ الفاري حدا ولا تبع دلتا كتما ناي سعوديا اب كباب قطر يا زلا زدمان امارات قريب كبي امارات يونيورتي زبلت صرغان تتبايلو مس امارات سمع سلازي اللي ناتوم منقد يقبرلو سلاز there is a lot of new logistical concepts develops يقبر زلو نتي وريدوم زلو شجر نمسكارن نتي تفطيرو زلو بدهوتات نمبدهن زقبر زلو غعزيو كبيت زخونه انفستمنت يزقبر زلو اتاويتاتكا دروت اب زخونلو ናይ ኣቕሊ ፅበት ድማ ከበድቲ ፕሮጀክትታት ንክትገብር ሽግር ይመፁ ከም ዘሎ ኢና ንርኢ ዘለና እዞም ብድሆታት እዚኣቶም እዞም ፀገማት እዞም ኢንቨስትመንታት እዚኣቶም መፍትሒ ከምፁ ዶ ይኮነ ኣምፁን ኣይፈልጥን እየ ንግዚኡ ኣብ ብዙሕ ዘረባ ክንዘረባ ንክልና ክቕፅልዎ ድዮም ኣይቅፅልዎን እቲ ኩናት ጠጠው ተይሉ ናይ ብሓቂ ድዩ ክግበር ስዑድያ እኳ ትገብር እያ ትመስል ምክንያቱ እቲ ናይ ነዳዲ መስመር ናታ ካብ ምብራቅ ናታ ብምዕራብ ንቀይሕ ባሕሪ ዝወፅእ እውን ኣብ ሰማንያታት ኣብቲ ግዜ ሽግር ዝገበርዎ እዮም ነይሩ ሕጂ እውን ሳልዎ ድማ ክሳብ ሕጂ ቁጠባ ናቶም ዝሓንፀን ይህሎ ስለዚ ኣጋይን كم تقدم زقبروا تا تريواز لهم مسمر ناي ندادناتهم ببايبلاين إذا مسمر جز قبروون خمو ننوح زت أمته حدا نجر كون خديو we'll see how far this can go and تا أنا solution كم تعلمي نملس نبتزو بعنا مخناتو concept سبتيور نبايتان كم زغنون رينا التقنا نبص أمده የህወሓት ቡድን ከሀገር ውስጥ ጽንፈኛ ኃይሎች ከሻዕቢያና ከግብጽ ጋር ጽምዶ በሚል ስያሜ የሚያደርገው ህገወጥ እንቅስቃሴ የሀገር ክህደትና የትግራይ ጥቅም ተጻራሪነቱን በአደባባይ የገለጸ ነው። የቡድኑ አባላት የውጭ ኃይሎች አሽከር ሆኖ በማገልገል የማይሞቱበትን ጦርነት በመለኮስና የትግራይ ወጣቶችን ከህገወጥ የወርቅ ንግድ የላቀ ኢሰብአዊ ድርጊት ግፍ በመፈጸም ላይ ይገኛል። ያው ወታደራዊ ምድላው ይገብረሉ ኺናት ምክያድ ወታደራዊ ምድላው በቀዳምነት ዘድሊ የጦርነት ዝግጅት እያደረጉ ነው። كم ذات رواز لهم نزل اكس تجبروا رايت تجبروا بغيح تجبروا بقتليان تجبروا بقى نتاج أمدو نمبتاخ زجبرن زبحال زي بحالن زي جبرن نجار يلن انتبهنا نخنا جانن اللي يكونن there is plenty of things نساتهم زبلوا زلون جبروا زلون and I don't think زي زبحال زلوا يزجبروا زلو نتي زلو أبايتا زلو كنتات كغير زخلي لكن زاربين خلنا أمدو حنت كابتم شرارة أبيلاتهم زلا رعدي تياترلهم زلا شبراي تياترلهم زلا كونسبت انتخونه صمدا دما كاب كلت نعشت حيلتاتنا أبيت حيلتات والناس جرس رزقي زلو أسم بعدي يسكن زي خان اسمع انتهي زنسي تتردينا يوم نعمرني السلالفة نوصله فزي تردينا يوم السلالفة خمس اللوغين صلي يسألنا ببحرياوي من النتو ببحرياوي تستو خمس اللو يسألنا بأنصار زي تأيت السلالفة إلنا نحمري تأيت بونسي أو زخبابنا أو إثيوبيا كبابي هذا افتقرائين زني بونس انتاي مو كلهم تأيو زين انت العركي حيش مسلني تبونسي بتطلع بقرب أخلو مجزأتاوي تبقصن أين جزء أنزل تقاومون كم كان زغلي بوجن إثيوبيا صراحة من قصة إثيوبيا حفشة ناي نعمل ناي مقبات بحيل ناي محاز علامة زوجسو كاوزي زوجس بوليسي استراتيجي إنه تقولسي كرحم تعاوني أنت أقولستكي زي عربي فسلطان زني حيلي هنا لا سلطان زني حيلي زوجو محور بوليتيكاوية تحسسنا عندما تكون مسالي محواف بزول تجمر تقارون زتلقحوه دعم بوجي هنا تحسسنا هذا أكل وسيخليو عليه محاجيو الكخاضي مقبل نزل لاي محواف تحسسنا نص كباز تحسسنا تقص كسع موحد أسبيليشن زغيت سلام وزمسل بوليتيكاوي كالس زمرحة نحاول على النت بوليتيكاوي زمرحة وزي انت زي كل حاجة بحيلي
ብምጓጥ ብቅልፅም መኽዓ ብገዚፍነት ዓንጢርና ክንሕዚና ዝብል ብዕሊ ዝግለጽ ዶ ስብሰባ በኬንያ ናይሮቢ መካሄዱ ተገለጸ። በፖርት ሱዳን የተካሄደው ቀጣይ ክፍል የሆነው የጽምዶ አባላት ስብሰባ በናይሮቢ ሰሞኑን መካሄዱ ነው ያገኘነው መረጃ የሚያመለክተው። ከፖርት ሱዳኑ ቀጥሎ በተካሄደው በዚሁ የናይሮቢው የጽምዶ ስብሰባ አዳዲስ አባላትና ተሳታፊዎች መገኘታቸውን ነው ስብሰባውን የተካፈሉት ፖለቲከኛና ዲፕሎማት ፕሮፌሰር መሐመድ ሐሰን ለአንከር ሚዲያ የገለጹት። በቀጣይ በምስራቅ አፍሪካ ባሉ ህዝቦች ዘንድ የጋራ ተጠቃሚነት በጋራ የመጡ አደጋዎችን በጋራ ለመመከት የሚያስችሉ ስትራቴጂዎችን ለመቀየስ ስምምነት በማድረግ ነው የተጠናቀቀው። በጉዳዩ ዙሪያ የዘውትር ተሳታፊያችን አጭር መረጃ አለው። ጽምዶ የተሰኘው በህዝቦች መካከል ማህበራዊ ግንኙነት እንዲጠናከር ዛና ኬንያ ጽምዶ ኮለጌና ከመጸት ከላ ካብ ኣወል ዓቢ ቫይብስ ወይ ከዓ ዓቢ ሞመንተም ያፈጢራ ዘላ ምክንያቱ ከም ንሪኦ ዘለና እዚ መስመር እዚ ሕጂ ዘለዎ ኩነታት ፖለቲካዊ ወጥሪ ኣብ ዝለዓለ ደረጃ ደይቡ ስለ ዘሎ እዚ ሕጂ ንሪኦ ዘለና ኩነታት ነቲ ጽምዶ ናብ ዝበረኸ ደረጃን ኢንፋክት ከፍርህ ኣብ ዝኽእል ደረጃ እውን ኣብፅሒዎ ኣሎ እንተበልካ ምግናን ኣይኮነን። ስለዚ ንሪኦ ዘለና ኩነታት ንብልፅግና እንታይ ክገብሮ ይኽእል ብልፅግና ብናይ መንገዲ ክጥምቶ ይኽእል ንዝብል ካብዚ ሕጂ ኣብ ቅድሚ ክርአኩም ፀናሕኩ ካብ ፍርህን ራዕድን ሽበራን ዝተበገሰ ካልእ ነገር ከነንብበሉ ንኽእል የለን። ብፍላይ እዚ ሕጂ መጠነ ሰፊሕ ዝኾነ ጽምዶ እዩ ዝንገር ዘሎ ማለት እቶም ተፃሚዶም ዘለዉ ሓይልታት ብብዙሕ መንገዲ ዘተኣሳስር ዘለዎም ወታደራዊ ዓቕሚ ዘለዎም ኣብ ሰፊሕ ዝኾነ ኩናት ዘለዉ ለሉ ኩሉ ድማ ኣብይ ኣሕመድ ብዲያሎግ ኢሉ ኣብ ዲያሎግ ከምፅኦም ዘይከኣለ በበይኖም ኣምፅኡ ከዘራርቦም ኢሉ ዘይሰለጦ ንሓድሕዶም ከዋግኦም ኢሉ ዝኸዶ ዘይሰለጦ ኣብዚያ ደረጃ እዚያ ስለ ዘሎ እዚ ሕጂ ዝግበር ዘሎ ከቢድ ይኸውን። ስለዚ ከም ንሪኦ ዘለና ኣብቲ ጉዳይ ፕሮፌሰር መሐመድ ሐሰን ዲፕሎማት ኤንድ ስኮላር ተሳተፍቲ ዘለዎ ሃይ ፕሮፋይል ፓርቲሲፓንትስ ኢሎም ዝገልፅዎም ዘለዉ አንዳርጋቸው ጽጌ ፕሮሚኒየንት ፖለቲካል ፊገር ሁ presented the concerns of the Amhara people ንህዝቢ ኣምሓራን ድሌታቱን ባህግናቱን ቃልስናቱን በመንገዲ ሓደ ዓብይ ፖለቲከኛ አንዳርጋቸው ጽጌ ክሽፈን ከሎ ኦነሌፍ ናይ ኦጋዴን ናሽናል ሊበሬሽን ፍሮንት ድማ ወከልትና ተሰዲዱ ሲዳማ ሊበሬሽን ሙቭመንት representatives from the Sidama People's Movement come ድማ previous members representatives from Eritrea and Tigrayan forces who attended the first round ስለዚ ናይ ትግራይን ናይ ኤርትራን ወከልቱን ኣቦ ከም ዝነበሩ ወላ እኳ ኣብቲ ሰሚናር ይረኣዩ እንተዘየለዉ ናይ ክልቲኦም ወከልቲ ከም ዝነበሩ እውን ይንገር ኣትሊስት ይነግሩ ኣለዉ ኣብዚ። ስለዚ ካብዚ ቀፂሎም ካልእ ንሪኦ ዘለና ድማ Operation Overthrow. The report highlights that a coordinated military front forming to dismantle the Prosperity Party and Natina regime net ስርዓትቲ ንምእላይ ብክል ወታደራዊ ክንፊ እውን ይቀውም ከም ዘሎ እዮም ዝነግሩና ዘለዉ ሕፅር ኣቢለ ነግረኩም ዘሎ ኣብዚ እንታይ ንርኢ ዘለና ካልእ እንታይ ይብሉ ኣለዉ Unified Front, a coalition involving Amhara Fano National Movement ማለት እዩ TPLF forces, Afar Democratic Forces and Benshangul Gomez militias ኣብዚ ሕጂ ሓበራዊ ግንባር ቆይሙ ኣሎ። እዚ ሓበራዊ ግንባር መን እዩ? ናይ ኣምሓራ ፋኖ እቲ ሕብረት ዝገበረ ኣፋብን ዝብልዎ ናይ ኣምሓራ ዩናይትድ ግንባር ህወሓት ናይ ህወሓት ሓይሊ TDF ማለት እዩ ኣፋር ዲሞክራቲክ ፎርስስ ናይ ኣፋር ወታደራዊ ዓቕሚ ከምኡ ድማ ናይ ቤንሻንጉል ጉሙዝ ሚሊሻ ዝበሃሉ ኣርባዕትዮም ሓበራዊ ግንባር ኣቑሞም ንብልፅግና ብኩሉ ግንባራት ከላሃይዎ ምዃኑ እዩ ዝንገር ዘሎ። ከምኡ ድማ ኣርበኛ ኣስረስ ዝበሃል ኣብ ተዓደመሉ ፋኖ PR ሄድ ማለት እዩ ናይቲ ፐብሊክ ሪሌሽንስ ናይ ፋኖ ሓላፊ confirmed that the agreement to collectively overthrow the regime is finalized and will be officially made public in the coming days. Whoa! It's a big news. ናይ ፋኖ ወሃቢ ቃል ወይ ከዓ ናይ ፐብሊክ ሪሌሽንስ ሓላፊ ኣርበኛ ኣስረስ ማረ ዝበሃል እንታይ ኢሉ ገሊፁ ይብሉ ኣለዉ ኣብ መንጎ ኩሎም ሓይልታት ሓደ ስምምዕ ተበፂሑ ከም ዘሎ ዕላማ ድማ ቀዳማይ ዕላማ ናቱ ድማ ንስርዓት ብልፅግና ካብ ሱሩ ምሒኻ ምጉሓፍ ከም ዝኾነን ነዚ ተበፂሑ ዘሎ ስምምዕ ድማ ኣብ ቀረባ መዓልታት ብወቅዒ ንህዝቢ ክሕበር ምዃኑ ይነግር ኣሎ። እዚ ማለት ንኣቢ እዚ ኩሉ ፀደፍደፍደፍደፍ ንሪኦ ዘለና ካብ ዜሮ ዝተበገሰ ዘይኮነ ጭቡጥ ዝኾነ ፍርህን ራዕድን ሽበራን ኣትይዎ ከም ዘሎ ጉሰማ ጥራይካ ክትብሎ ትኽእል ካልእ ዝበሃል ወይ ዝትንተን ነገር የለን ኣብዚ። This is going to be a very serious for ንብልፅግና ዝወርዶ ዘሎ ፀገም ድማ ከቢድ ክኸውን ከም ዝኽእል joint operations some joint military activities have been already begun
ሓደ ካብቲ ኣብዚ ዝሓለፈ ኣብ ቤንሻንጉል ዝተገበረ ሓበራዊ ግንባር እውን መርኣያ ናይቲ ዝተገበረ ስምምዕ ውሁድ ግንባር ምዃኑ እዮም ዝነግሩ ዘለዉ ስርዓት ከንቲ ዓይነት ግብረ መልሲ ይህብ ኣሎ the regime state of shock ብልጽግና ኣብ ናይ ራዕድን ሽበራን መድረኽ ወሪዱ ከም ዘሎ እዮም ዝነግሩ ዘለዉ the prosperity party leadership is reportedly in a state of extreme anxiety ኣብ ዝለዓለ ደረጃ ጭንቀታት እዩ ከም ዘሎን due to the growing popularity of ጽምዶ ነቲ ጽምዶ በዓሉ እቲ ብልጽግና ኣዝዩ ህቡብ ከም ዝኸውን ገይርዎ እዩ ሕጂ ብሰንኪ እቲ ጽምዶ ዝኸዶ ዘሎ ኣብ ሚድያ ዘይኮነ ኣብ ባይታ ዘስፋሕፍሖ ዘሎ ተገይርሎ ራዕድን ሽበራን ወሪድዎ ኣሎ ፕሮፓጋንዳ ካምፔይንስ በዚ መንገዲ ንዑ ንምዕንቃፍ ተባሂሉ ወይ ንዑ ንምእላይ the government has deployed its media army ሰፊሕ ዝኾነ ወታደራዊ ዓቕሚ ናብ ጽምዶ ግጾም ኣተኪሮም ንኽሰርዑን ንዑ ንምፍራስ ኩሉ ዝከኣሎም ክገብሩ ወላ እውን ምስቶም በላዕቲ ውዳቕ ናይ ኤርትራ ዝምድናታትን ሽርክነትን ክግበር ከም ዘሎ ማለት እዩ ስለዚ despite the government's pushback the report claims ጽምዶ is getting a significant acceptance ወላ እኳ ትብልጽግና ንዑ ጠጠው ከብል ተፈተነ ጽምዶ መትሓዚ ዘይብሉ ኮይኑ ሕማም ርእሱ ኮይኑ ወይ ይቕፅል ከም ዘሎ እዩ ዝንገር ዘሎ ምናልባት እቶም ገለገለ ኣብ አዲስ አበባ ኣምፂዎም ዘሎ ዝብልዎ ዘሎ I'm the lobbyist, political representative for the Eritrean Blue Revolution Front in Washington, D.C. I manage all the relations between the EBRF and the United States government and U.S. officials. I first want to say it's such كم تريوا ዘለኹም እዚ ኸ ከም ትሪእዎ ዘለኹም ንዓታቶም ክሕግዝ እቲ ገንዘብ ከፊሎም ሎቢስት ኮይኑ ኣብ ኣሜሪካ ብዙሕ ዓወት ከምፃሎም ዘይካለ ንኣብ ግን በላዕቲ ውዳቓት ስለ ዝደሊ ኣብ እምፅኡ ስተች ይብሎም ከምዛ ትሪእዋ ዘለኹም ክም ድላና ባሕናን ሸይ መሰናዩ ክም ድላና ባሕናን ሸይ መጀመርታ ብግድኻት ለና ሕድዘን ክልተ ገዲ ከምዛ ትሪእዋ ዘለኹም እያ ብላዒልዎ እንዲያ ኮይና ደላታ ጉዳይ ንብላዒልዎ እናተቐዳደምካ ፀደፍደፍ ናበልካ ምኩስታር እያ ኮይና ዘላ መሰል ናዩ ትደለና ባሕሪ ንሸጦ ትደለና ነምፆ ኣፀያፍ ዘረባ እኮ እዚ ስድነት እውን ክትብሎ ትኽእል ኢኻ መን ኢኻ እስኻ ኣብ ጓና ሃገር ኬትካ ልውላውነት ናይ ሃገር ዝደፍር ዘሎ ኣብ ቢያቲ ናቱ ክሳብ ከብድኻ ዝቕደድ እናበላዕካ መሰል ናይ ክንሸጦን ክንልውጦ maybe in your dreams ኢሉ ይፅሒፍለይ ሓደ ሓቂ እዩ in their dreams even up ወላ እውን ብሕልሚ ከም ኢሎም ክሓልሙ ከለዉ ዘቆጥዖን ኤርትራዊ እዩ ዘረባ እዚ እዲኦም ንለዎም ስለዚ ከም ትሪእዋ ዘለኹም እንጌራ ይብላዕ ኢልዎ እዩ ብልዑ ክትቅኒ እታ ኣጀንዳ ክትቅኒ ከም ዘይኮነት ንፈልጥ እንዲና ግን እንጆይ ግበርዋ ጥራይካ ትብሎም ሓኒቓ ከይትቐትለኩም ጥንቅቕ እናበልኩም ብልዑ ጥራይካ ትብሎም ትኽእል እምበር ካብዚኣቶም ክመፅእ ዝኽእል ለውጢ የለን ስለዚ ምናልባት ኣብዚኣ ሓደ ጀዋር ቅድም ኣቢሉ ዘግሓዶ ነገር ከግደልኩም ዘስምዖ እስኪ ቦታ ምን ይሁን የሚለውን ከመደራደር ይልቅ ከመነጋገር ይልቅ አብይና በአዲስ የታረቁት የህወሓት ኃይሎች እንዴት ተስማምተን ኤርትራን እንውጋ ነበረ ምን ዋሻቸው ነገር አልነበረም አወዘ ናይሮቢ ጌታቸው ጀዋር እንታይ ዝብል ዘሎ ኣነ ብኣካል ዝፈልጦ ኣብ ናይሮቢ ስለ ዝነበረ እቲ ውዕል ኣብ ናይሮቢ ክፍፀም ከሎ ጻድቃንን ረዳን ካልኦትን እቶም ናይ ትግራይ ሓይልታት ምስ ብልፅግና ውዕል ፕሪቶሪያ ኣብ ናይሮቢ ከፅፅቕዎ ከሎ ወይ ካልኣይ ግዜ ክፈራረሙ ከለዉ ቀዳማይ ኣጀንዳ ናቶም እንታይ ነይሩ ተሓባቢርና ንመንግስቲ ኤርትራ ነውድቆ እዩ ነይሩ ልውላውነት ኤርትራ ንክድፈር ባሕሪ ብሓይሊ ክምንዛዕ ባሕሪ ጥራይ እውን ኣይኮነን ብምልእቲ ኤርትራ ንምጥርናፍ ዝግበር ዝነበረ ኣካይዳ እዩ ነይሩ ስለዚ ግዜኡ ስለ ዝኣኸለ ሰዓቱ ስለ ዝኣኸለ እቲ ብውሽጦም ተጠጅዩ ዝነበረ ኩነታት ብውሽጦም ዝእለም ዝነበረ ኩነታት ኣብ ደገ ወፂኡ ንሰምዖ ስለ ዘለና እምበር ሓድሽ ኣርእስቲ እውን ኣይኮነን ትውዕል ፕሪቶሪያ ክፍረም ከሎ ብመሰረቱ ዕላማ ናቱ ኣብ ሴሸልስ ዝተባሃልዎ እዩ ጌታቸው ረዳ ባዕሉ ቀማሕ ምስ በለ ካብቲ ምስ ጨራረመ ዝተዛረበ ዘረባ ነይሩ እንድዩ ተረዳዲና መፂና ነርና ዝበልዎ ስለዚ በብዓንዶ ርእሱ ንኤርትራ ንምጉራር ነይሩ ኩሉ እቲ ገይም ተቐይሩ ሎሚ ብልፅግና ኣብ ኩርሲ መፂዎ ኣሎ ገለገለ ሰብ ኣሎ ብልፅግና እኮ ብሰላም እዩ ኣብ ደገ ባሕሪ ዘህሊ ዘሎ ዕደ ስምዖም ተኣዊጁ ዘሎ ውግእ ንዑ ንምትግባር ነቶም ኣብ ውሽጡ ዘለዉ ከም ዕንቅፋታት ዝርኦም ዘሎ ንዓቶም ወጊኑ ክሳብ ዶብ ሰጊሩ ናባኻ ዝመፅእ ክትፅበዮ ዕሽነት እዩ ከምኡ ዝገብር መንግስቲ የለን ነዚ ከዓ እቲ ፕሪምቲቭ ስትራይክ ዝብሎ ወይ ከዓ ቀዲምካ ንድሕር ተኣዊጁ ሎ ትውግእ
أقدمك كسب دوبك السجر كتسبيه زي كنا أبدوبون أوش كتبون ماتيها أوش أجلس أبا يكون أبتناتو بيت منجسنا 4 كيلو كيت كخدم صوت خليها دفع مراحسي كنا كمزا تريوا زلهم عبد الرحمن بوحاشم زبلا زلو زربا هذا كنا تاويجلنايو كالاي كسب دوب كامزيو هاجر كامزيو عد خازباد ملكان وجز وجل كان كتصبيه قديتا يبلكان preemptive strike ويكا preemptive decision كتوسط خليها أقدمك الامون مجلس ناتو مسمعك دن تدلس كنتي كتوسط كتكلالك ناي كدنا يكونن كبر حمحم نهرمك عبدوباتك كوفيلك خصبيو in fact عبدوباتك دصب مهنيات يبلكان صمدو غيركا بيلا غيركا تلاهيو مسلكايو مهنياتو لولاونتنا كم سدفره نرى لنا نزوم بتوخات كغرمكم عبد الرحمن بهاشم تقاومايو ترجمون لهم زوم عبد زلو غوانو دما تقاومتي شمو زما انغولي ماتات يزبلكم زلو زياتهم تقاومتيهم سلازي كلتيهم تقاومت سلازي بحالو بحرنا تدلينا نشوطو تدلينا نلوطو تدلينا نزاربلو نعاكم زي غيري دبلو عمدلو ابت هرغف غفاتيهم زل سلازي ازي تتقاوم زبال فلالي خمر دايدلي حتى هذا لولاونتو اقدمو حجرو كي تدفرلو بكل من قدن لولاونتن قصالنت نايت هاجرن زارب جن ابوشت بوليتيكا نيرترا قير لي يالو زق جبر لي يالو كم زق مسرت لي يالو زبل تقاماي زق قبول تقامايو ريسبكت كتبت كم يرتراو ريسبكت كتبو زغددكايو اوتوم كالو دما ام ادز غبرولم ابز خدو خيدوم كل غزي ورداتات وردتኛታት ነፍሶ وردتኛታት ንቤተሰቦም አይደለም በበቆሎምን ጀግነቶምን ስለ ደይፈልጦ ዘነትን ክብላ ይክልነስ ብዙ ይብልግን አውታት ክናቱ ይንخلنا በሐፈሻ ግን ወርደተኛ መሆን ይተርፈምኒ ከገርመኩም አፖለቲካ ሕልም ዘለው የም ዝመስሉ ፍላይ ተሓደ መራሕን ከውን ብዙ ዝጎዝጎሰይ ክትሪያ ከለኻ ግን ታ ካርድናት ቤላ ገይሪ በሊ ይዋዘሉ ማለት ካልቁም ነገር ካልሞያውን ዘለው ይመስለና ንሪዮ ዘለና ከምዚያ ገርካ ብልጽግና ድማ ይፈልጦም እዩ ብውሕዱ ክጥበሩ ዝኽእሉ ምዃኖም ፈሊጡ ከም ድሌት ይላገጸሎም አለ ማለት እዩ ዲሞክራሲ ምንቅስቃስ ናይ ለውጢ ምንቅስቃስ ምዃኑ ዓለም ለኻዊ ተቐባልነት ክህልዎ ነይርዎ ማለት እዩ እዚ ክህልዎ እንተኮይኑ ከዓ ዓለም ለኻዊ ጠበቃን ዓለም ለኻዊ ኣማኻርን የድልዮ ነይሩ ማለት እዩ ሕጂ ኣነ ስራሕ ኣነ ስለዚ እሞ ያ ስለ ዛባት ኣብ ቴሌቪዥን ኢትዮጵያ ዝወፁ ዘሎ ሚድያ ኢና ንሪኦ ዘለና ከም ትሪኦ ዘለኹም በዓል እዚ መላገፂ ናይ ብልጽግናን ጆክ እዮም ኮይኖም ዘሎ ኢትስ ጆክ ማለት you cannot ካልእ ካብ ወፃኢ ክትገብሮ ትኽእል የለን ኣብዪ ኣሕመድ እዚኦም የፀሚደ ዘለኹ እዩ ዝብል ዘሎ ያ እዚ ማለት ነዚ ብዚ ትሪእዎ ዘለኹም ፅምዶሲ በዚ ትሪእዎ ዘለኹም ገይረ ይትከኦ ኣለኹ ወይ እውን ይብድሆ ኣለኹ ባህላይ ኣብዪ ኣሕመድ ዳትስ ዋይ ድማ ኣብዪ ኣሕመድ ኩሉ ስትራቴጂ ናቱ ፍሹል ንኤርትራ ድማ ዝጠቕማ ዓይነት መራሒ እውን ተበልናዮ ምግናን ኣይኮነን ምከዝ ኩሉ እቲ ዝወስዶ ስጉምትታት ሶ ቺፕ ሕሱር ውፅኢት ዘይብሉ ኪሳራ ዝኾነ ስጉምትታት ስለ ዝወፅእ ኤርትራ በዚ ክጭነቕ ኣይትኽእልን እያ በዚ ክትደሃል ወይ እውን ገለ ነገር ከጋጥም ኣይክእልኒ ዝኾነ ኮይኑ ንሪኦ ዘለና ኩነታት ኤርትራውያን እቶም ኣብ ደንቢ ሃገራውነት ዘሎ ጥራይ ዘይኮነ እቲ መንጎ ኣብ ፖለቲካ ዘይነበረ ከምዚ ትንስእ እዚኣ ፅቡቅ ጌረ ክነግረኩም እየ ኣብዪ ኣሕመድ ማዕረትን ኤርትራ ሓደጋ ክኾና ዝፅዕሮ ዘሎ ማዕርዩ ንኩሉ ህዝቢ ኤርትራ ነቲ ኣብ ጎኒ ሃገራውነት ዝነበረ ሃገራውነቱ ወኒ ናይ ሃገራውነቱ ከም ዝዕይል ገይርዎ ኣሎ ነቲ መንጎ ኣብ ፖለቲካ ይግድሰኒ ዝብል ዝነበረ ሃገርካ ትጠፍእ ኣላ ዝብል መልእኽቲ ስለ ዝመፆ ኦኬ ከምዚ ትንስእ ገይርዎ ኣሎ ብዓብዩ ድማ ነቲ ኣብ ተቃውሞ ኮይኑ ኣንፈቱ ጥፍኡ ዝነበረ ክትቃወም ወይ እውን ፖለቲካን ቅዋምን ክትዛረብ ሃገር ምስ ሓለወካ ምዃኑ ተረዲእዎ ኣሎ ሃገር ተዘይብልካ you have no business ብዛዕባ ሃገር ክትዛረብ ሃገርካ እንድሕሪ ልውላውነታ ንከተውሕዝ ወይ ልውላውነታ ንክረጋገፅ ዘይትዛረብ ተኮይንካ ዘይሰርሕ ተኮይንካ ፖለቲካ ናትካ ውዱቕ እዩ መወዳእቱ ድማ ኣኽር መሓጠ በፂሑ ዘሎ እዩ ስለዚ ዳትስ ዋይ ብዙሓት ካብኣቶም እንድሕሪ ተመሊሶም ዝገደፍካ ገዲፍካ ኣብ ጎኒ ሃገርካ ደው ኢልካ ልውላውነትካን ቀፃልነትካን ከተውሕዝ ኣለካ ድሕሪኡ ኣብ ጉዳይ ናይ ካልእ ፖለቲካ ከተኣቱ እዚኣ ኮይና ዘለታ ጉዳይ እቶም በላዕቲ ውዳቕ ግን ክሳብ ዓሻስ ክሳብ ገበጣ ዝውዳእ ይፃወት ዝብልዎ ክሳብ ዝውዳእ ይፃወት ኣሎ በታ ካርድናቶም ክንሪኦም ኢና ድማ ናበይ ከም ዝበፅሑ የብሎምን ኣብዪ ኣሕመድ ክጉሕፎም ጥራይና ክንርኢ ናይ ሎማ ርዕሰብ ዝኽንውዲና ላይክ ምግባር ሸር ምግባር ርእቶኹምን ሓሳብኩምን ብሃናፂ መንገዲ ምግዳፍ
ናይ ወትሩ ፃውዒትና እዩ ታንክ ዩ ቨሪ ማች ሰፖርት ኣይትግደፉ ይቀኒየልና من أريم وغرب لا تماني بري مني من بسنا دنبلي كيف كم يا حبيبي